ኣምላኽና ነመስግነካ ኣለና። ኣምላኽና ሎሚ እውን ሓድሽ ነገር ኣለካ ኣብ ዘመንና ኩሉ። ወኣምላኽ እስኻ ዓቢ ኣምላኽ ኢኻ እሞ ነመስግነካ ኣለና እግዚኣብሔር። ኣቦየ ብኹሉ እንሆ ወኣምላኸይ ክሳብ እዛ ሰዓት እዚኣ ብምሕረትካ ከሊልካ ጎይታየ ብረድኤትካ ደው ኣቢልካና ኣለኻ እሞ ኣምላኽና ነመስግነካ ኣለና። ከማኻ ዝኣመሰለ ኣምላኽ የለን ንብል ኣለና እግዚኣብሔር። ንዓኻ ዝመስለካ ኣምላኽ የለን ኣቦ። ወኣምላኽ ብረድኤትካ ኢና ዘለና እሞ ነመስግነካ ኣለና እግዚኣብሔር። ብሓቂ ንስኻ ዓቢ ኣምላኽ ኢኻ ንብል ኣለና። እንሆ እግዚኣብሔርሲ ዓቢ ምዃንካ ንእመን ኣለና ኣብ ዘመንና ኩሉ ጎይታየ። ኣብ ህይወትና ኩሉ ረድኤትና ንስኻ ኢኻ እሞ ነመስግነካ ኣለና። ብሓቂ ሓላዊና ኣይትድቅስን ኣይትታኸስን ኢኻ እሞ ነመስግነካ ኣለና። ኣምላኸይ ንስኻ ሓላዊ ኢኻ እግዚኣብሔር። ንስኻ ዘይትታኸስ ኢኻ ንብል ኣለና። ሎሚ እውን ኣብ ዙፋንካ ኣለኻ ኣቦየ። ነንመዓልቱ ጎይታየ ናብ ዙፋን ጸጋኻ ክንቀርብ ኣቦ ንስኻ ጸጋ ሂብካና ኣለኻ እሞ ነመስግነካ ኣለና። ሎሚ እውን ሓድሽ ነገር ኣለካ ኣብ ህይወትና፣ ሓድሽ ነገር ኣለካ ኣብ ዘመንና ጎይታየ። ብኢየሱስ ክርስቶስ ስም ወኣምላኸይ ንጻድቕሲ ከም ብዋልታ ብጸጋ ትኸቦ ከም ዝበለ ቃልካ ጎይታ፣ ሎሚ እውን ጎይታየ ንቅዱሳንካ ብጸጋኻ ክትከብብ ንጽሊ ኣለና። ብረድኤትካን ብሓለዋኻን ጎይታየ ክትከበና ንጽሊ ኣለና። ብኢየሱስ ክርስቶስ ስም ኣብ ዘመንና ኩሉ ንዓኻ ከነገልግለካ ጎይታየ፣ ንዓኻ ከነኽብረካ ጎይታ ክትረድኣና ስለ ዝፈተኻ ነመስግነካ ኣለና። ዘመን ህይወትና ብምልኡ ንስኻ ክትከብረሉ ጎይታየ ንዓኻ ንበካ ኣለና። ኣምላኽና ዓብይ ኢኻ ንብል ኣለና። ንእግዚኣብሔር ነቲ ዝባርኸንስ ኣኽብረኒ ከም ዝብል ቃል ኣምላኽ ኣሕዋተይ፣ ኣብ ዘለናዮ ኩላትና ድማኒ ንኣምላኽና ከነኽብሮ ኢና። ኣምላኽ ይመስገን። ሃሌሉያ። ነኽብረካ ኣለና ጎይታ። ኣብ ዘመንና ንስኻ በይንኻ ክበር ንብል ኣለና። ኣብ ዘመንና ንስኻ በይንኻ ዓብይ ኢኻ ንብል ኣለና እግዚኣብሔር። ሃሌሉያ። ዓብይ ኣምላኽ ንብል ኣለና። ንስኻ ከማኻ ዝኣመሰለ የለን የሱስ። ኣቦ ረድኤትና ኢኻ ንብል ኣለና ጎይታናን ኣምላኽናን። ተመስገን ንብል ኣለና ኣቦ። ህድእ በል እሞ ኣነ ኣምላኽ ምዃነይ ኣስተብህል ከም ዝብል ቃል ኣምላኽ ኣሕዋተይ፣ ኣብ ብዘለናዮ ኩሉ ህድእ ክንብል ኣምላኽ ይመስገን። ኣምላኽ ምዃኑ ከኣሱ ከነስተብህል ጎይታ ይደልየና ሎማዓንቲ። ኣብ ዘመንና ኩሉ ብህድኣት ክመርሓና እዩ ኣምላኽ ይመስገን። ከምኡ ኢሉ ኣብ ኢሳያስ እውን ኣብ ህድኣት ክኸውን እዩ ሓይልኻ እሞ ስም እግዚኣብሔር ከኣ ደጀንካ ኢሉ ኣምላኽ ይመስገን። ስም እግዚኣብሔር ደጀና እዩ ኣሕዋተይ። ስም እግዚኣብሔር ደጀንኩም እዩ። ሃሌሉያ። ስም እግዚኣብሔር ኣብ ዘለናዮ ደጀና እዩ። ጽኑዕ ግንቢ እዩ ንሱ። ሃሌሉያ። ሃሌሉያ። ስምካ ጽኑዕ ግንቢ እዩ ንዓና ኣምላኽና። ወኣምላኸይ ንስኻ ዓብይ ኣምላኽ ኢኻ። ኣቦ ስልጡን ኣምላኽ ኢኻ ንብል ኣለና። ሎሚ ድማ ጎይታየ ንህዝብኻ ክትራኸቦ፣ ሎሚ ድማ ንህዝብኻ ኣቦ ኣብ ውሽጡ ክትትንክፎ በኢየሱስ ስም ንጽሊ ኣለና። ሃሌሉያ። ብህላውነትካ ብረድኤትካ ጎይታየ ንህዝብኻ ክትበጽሕ ሎሚ ንጽሊ ኣለና። ኣቦ ዓብይ ኢኻ እሞ ተመስገን ንብል ኣለና። ስለ ህላውነትካ ተመስገን ንብል ኣለና። ሎሚ እውን ነብስና ንዓኻ ተዕብየካ ኣላ ጎይታ። ሎሚ እውን ነብስና ንዓኻ ትባርኸካ ኣላ። ኣቦ ነብስና ንዓኻ ትጸምእ ኣላ። ወኣምላኸይ ብረድኤትካ ኢና ዘለና እሞ ሕጂ እውን ጎይታ ዘመንና ኩሉ ክትሕንግረና ስለ ዝፈተኻ ነመስግነካ ኣለና። ዘመኖም ኩሉ ሓንገሮም ጽሑፍ እዩ እሞ እግዚኣብሔር ኣብ ዘመንና ኩሉ ንስኻ ክትሕንግረና፣ ኣብ ዘመንና ኩሉ ንስኻ ክትመርሓና ንጽሊ ኣሎና። ንህዝብኻ ድማ ጎይታየ ናብቲ ክድይቦ ዘለዎ ከረን ከተደይቦ፣ ናብቲ ናይ ምስጋና ከረን ከተደይቦ በኢየሱስ ስም ንጽሊ ኣለና። በዚ ሰዓት እዚ ኣብ ኩሉ ኣባይቲ ኮይኖም ዝከታተሉ ዘለዉ ኣሕዋት፣ ኣሓት፣ ኣቦታት፣ ኣዴታት ጎይታየ ንስኻ ብመንፈስካ ክትበጽሖም፣ ንስኻ ብረድኤትካ ክትበጽሖም፣ ብህልውናኻ ክትትንክፎም በኢየሱስ ክርስቶስ ስም ሎሚ ንህያው ዘበለ ከተጽግብ ንጽሊ ኣለና። ሃሌሉያ። ከምኡ ስለ ትገብር ድማ ተመስገን። ከምኡ ስለ ትገብር ድማ ኣምላኽና ተመስገን። እንሆ ኣምላኽና ከምቲ እተጸበናዮ ከምኡ ድማ ገበረ ከም ዝብል ቃልካ ጎይታየ፣ ንዓኻ ዝተጸበየ ኣይሓፍርን እዩ እሞ ጎይታ፣ እቶም ንዓኻ ዝጽበዩ ገጾም የንጸባርቕ ጽሑፍ እዩ። ሃሌሉያ። ህዝብኻ ድማ መሊሱ ስለ ዝበርትዕ ነመስግነካ ኣለና። ህዝብኻ ድማ መሊሱ ስለ ዝሕይል ነመስግነካ ኣለና። ሓይልና ንስኻ ኢኻ ጎይታየ። ብኣኻ ባህ ይብለና፣ ብኣኻ ድማ ነብስና ትሕጎስ ኣላ። ኣምላኽ ይባረኽ። ሃሌሉያ። ሎሚ ድማ ኣምላኽ ይመስገን፣ ብምስጋና ናብኡ ክንቀርብ ኢና። ብረድኤቱ፣ ሃሌሉያ፣ ካባና ዝኾነ የለን፣ ግናኸ ኣይ ብሓይልን ብኽእለትን ብመንፈስካ ከም ዝብል ቃል ኣምላኽ፣ ብመንፈስ ኣምላኽ ተደጊፍና፣ ብጸጋ ኣምላኽ ተደጊፍና ድማ፣ ሃሌሉያ፣ ብምስጋና ክንኣቱ ኢና። ኣምላኽ ይመስገን። ናብ መቕደሱ፣ ናብ ኣጸድኡ ብምስጋና ክንኣቱ ኢና። ምስጋናይ ሒዘ ናባኻ መጽእ ኣለኹ ጎይታ ክንብሎ ኢና። ኣምላኽ ይመስገን። ንዓኻ የምልኸካ ኣለኹ ክንብሎ ኢና። ሃሌሉያ፣ ሃሌሉያ፣ ኢየሱስ፣ ሃሌሉያ። ሃሌሉያ። ከም ዝበለ ኣምላኽ ኢና ነምልኽ። ኣምላኽ ይመስገን። ጥዑም ዝኾነ ኣምላኽ፣ ፈቃር ዝኾነ ኣምላኽ፣ ሃሌሉያ። ብፍቕሩ ዝማረኸና ኣምላኽ፣ ሃሌሉያ። ኦ፣ ሃሌሉያ። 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 ሃሌሉያ፣ ሃሌሉያ፣ ኢየሱስ። ሃሌሉያ። ርእይ ኣቢለካ ክምለስ ኢለ፣ ልበይ ሰሊብካዮ ምሳኻ ውዒለ። ካብ ጥዑም መዓር ጸባ፣ ካብ ቅዲ ሽቶ፣ የሱስ ዝብሉኻስ ክንደይ ትፍቶ። ርእይ ኣቢለካ ክምለስ ኢለ፣ ልበይ ሰሊብካዮ ምሳኻ ውዒለ። ካብ ጥዑም መዓር ጸባ፣ ካብ ቅዲ ሽቶ፣ የሱስ ዝብሉኻስ ክንደይ ትፍቶ። ርእይ ኣቢለካ ክምለስ ኢለ፣ ልበይ ሰሊብካዮ ምሳኻ ውዒለ። ካብ ጥዑም መዓር ጸባ፣ ካብ ቅዲ ሽቶ፣ የሱስ ዝብሉኻስ ክንደይ ትፍቶ። ሃሌሉያ። ሃሌሉያ። ብሓቂ የሱሰይ ስራሕካስ ግሩም እዩ፣ ናይ መስቀል ውዕለትካ ከመይ ድንቂ እዩ። ንስኻ ስለ ዘፍቀርካኒ፣ ካብ ጥፋት ካብ ሞት ኣውጺኻኒ፣ ኣገሪምካኒ። ሃሌሉያ። ሃሌሉያ፣ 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 ሃሌሉያ። ካብ ጥፍኣት ዘውፅኣና ኣምላኽ፣ ሃሌሉያ፣ ሃሌሉያ። ንድነቕ ኣለና ጎይታየ፣ ንድነቕ ኣለና ብኣኻ። ሃሌሉያ። ኦ መንፈስ ቅዱስ ተመስገን ንብል ኣለና። ሃሌሉያ፣ ሃሌሉያ፣ ሃሌሉያ። ርእይ ኣቢለካ ክምለስ ኢለ፣ ልበይ ሰሊብካዮ ምሳኻ ውዒለ፣ ካብ ጥዑም መዓር ጸባ ካብ ቅድሽቶ፣ የሱስ ዝብሉኻስ ክንደይ ትፍቶ። ርእይ ኣቢለካ ክምለስ ኢለ፣ ልበይ ሰሊብካዮ ምሳኻ ውዒለ፣ ካብ ጥዑም መዓር ጸባ ካብ ቅድሽቶ፣ የሱስ ዝብሉኻስ ክንደይ ትፍቶ። ብሓቂ የሱሰይ ስራሕካ ግሩም እዩ፣ ናይ መስቀል ውዕለትካ ከመይ ድንቂ እዩ። ንስኻ ስለ ዘፍቀርካኒ፣ ካብ ጥፍኣት ካብ ሞት ኣውፂኻኒ፣ ኣገሪምካኒ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተገርመኒ። የሱስ ንስኻ ክትጥቀመለይ፣ ክትኮነኒ ጎይታይ ኣምላኸይ፣ ኣነ መን እየ? ቤተይ ከ እንታያ? ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ። ኣነ መን እየ? ቤተይ ከ እንታያ? ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ። የምልኸካ፣ የምልኸካ ካብ ልበይ፣ ዘኪረ ዝገበርካለይ። የምልኸካ፣ የምልኸካ ካብ ልበይ፣ ዘኪረ ዝገበርካለይ። የምልኸካ፣ የምልኸካ ካብ ውሽጠይ፣ ምሕረትካ ካብ ኣብዛሕካለይ። የምልኸካ፣ የምልኸካ ካብ ውሽጠይ፣ ምሕረትካ ካብ ኣብዛሕካለይ። ሃሌሉያ፣ ሃሌሉያ። ሃሌሉያ። ክንደይ ዓቢ ጸጋ ረኺባ ህይወተይ፣ ናይ ኣምላኽ ክበሃል ካበይ ኮን ኮነለይ? ንስኻ እንተ ደሊኻ ግን፣ ንስኻ እንተ ፈቲኻ ግን ኣይትኽልከልን። ንስኻ እንተ ደሊኻ ግን፣ ንስኻ እንተ ፈቲኻ ግን ኣይትኽልከልን። ስራሕካ ትገርመኒ፣ ኩሉ ግዜ ኢኻ ተገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተገርመኒ። ሃሌሉያ፣ ሃሌሉያ። ነቲ ምስኪን ልዕል ኣቢልካዮ፣ ነቲ ድኹም ኣበርቲዕካዮ፣ ነቲ ምስኪን ልዕል ኣቢልካዮ፣ ነቲ ድኹም ኣበርቲዕካዮ። የሱስ ንስኻ ክትጥቀመለይ፣ ክትኮነኒ ጎይታይ ኣምላኸይ። ኣነ መን እየ? ቤተይከ እንታይ እያ? ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ። ኣነ መን እየ? ቤተይከ እንታይ እያ? ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ። የምልኸካ፣ የምልኸካ ካብ ልበይ፣ ዘኪረ ዝገበርካለይ። የምልኸካ፣ የምልኸካ ካብ ልበይ፣ ዘኪረ ዝገበርካለይ። የምልኸካ፣ የምልኸካ ካብ ውሽጠይ፣ ምሕረትካ ካብ ኣብዛሕካለይ። የምልኸካ፣ የምልኸካ ካብ ውሽጠይ፣ ምሕረትካ ካብ ኣብዛሕካለይ። የምልኸካ፣ የምልኸካ ካብ ልበይ፣ ዘኪረ ዝገበርካለይ። የምልኸካ፣ የምልኸካ ካብ ውሽጠይ፣ ምሕረትካ ካብ ኣብዛሕካለይ። የምልኸካ፣ የምልኸካ ካብ ልበይ፣ ዘኪረ ዝገበርካለይ። የምልኸካ፣ የምልኸካ ካብ ልበይ፣ ዘኪረ ዝገበርካለይ። የምልኸካ፣ የምልኸካ ካብ ውሽጠይ፣ ምሕረትካ ካብ ኣብዛሕካለይ። ሃሌሉያ፣ ሃሌሉያ፣ ሃሌሉያ። ዘገርም ኣምላኽና፣ ሃሌሉያ፣ ሃሌሉያ። እዚ ብምሕረቱ ዘደንቕ ኣምላኽ ተገሪመ እየ ክንብሎ ኢና። ኣምላኽ ይመስገን። ሕጂ ድማ ሃሌሉያ። ኢየሱስ። ኣሜን። ሃሌሉያ። ተገሪመ እየ። ኣነስ ተገሪመ እየ ብግብርታትካ ኣምላኸየ፣ ተገሪመ እየ፣ ተገሪመ እየ። ኣነስ ተገሪመ እየ ብግብርታትካ ኣምላኸየ፣ ተገሪመ እየ፣ ተገሪመ እየ። ኣነስ ተደኒቐ እየ ብግብርታትካ ኣምላኸየ፣ ተደኒቐ እየ፣ ተገሪመ እየ። ኣነስ ተገሪመ እየ፣ ዘመነይ ኩሉ ኣምላኸየ ከምልኸካ እየ። ተደኒቐ እየ፣ ኣነስ ተደኒቐ እየ፣ ዘመነይ ኩሉ ኣምላኸየ ከምልኸካ እየ። ተገሪመ እየ፣ ኣነስ ተገሪመ እየ፣ ዘመነይ ኩሉ ኣምላኸየ ከምልኸካ እየ። ተደኒቐ እየ፣ ኣነስ ተደኒቐ እየ፣ ዘመነይ ኩሉ ኣምላኸየ ከምልኸካ እየ። ዘመነይ ኩሉ ኣምላኸይ ከምልኸካየ። ተገሪመ፣ ኣነስ ተገሪመ፣ ዘመነይ ኩሉ ኣምላኸይ ተገሪመ፣ ተደኒቐ፣ ኣነስ ተደኒቐ፣ ዘመነይ ኩሉ ኣምላኸይ ከድንቐካየ። ተገሪመ፣ ኣነስ ተገሪመ፣ ዘመነይ ኩሉ ኣምላኸይ ተገሪመ። ሃሌሉያ። ኣምላኽና ተመስገን፣ ብኣኻ ንድነቕ ኣለና። ተመስገን ኣምላኽና፣ ብኣኻ ንግረም ኣለና ጎይታ፣ ተመስገን። ሃሌሉያ። እናተደነቕና፣ ብምሕረቱ እናተደነቕና፣ ብፍቕሩ እናተደነቕና፣ ካበይ ከም ዘለዓለና ንፈልጥ ኢና። ካበይ ከም ዘውፅኣና ንፈልጥ ኢና። ካብ ሞት፣ ካብቲ ድቕድቕ ጸልማት ናብቲ ናይ ዘለኣለም ህይወት ዘእተወና ስሙ ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። እናሓሰብና ምሕረቱ፣ እናሓሰብና ፍቕሩ ኣምላኽ ይመስገን። ሕጂ ድማ ከነመስግኖ ኢና። ብኡ ኣትየ ከመስግነካ፣ ከፊትካለይ ደገ ጽድቅኻ ክንብሎ ኢና። ኣምላኽ ይመስገን። ምስጋና ኣብ ኣፍና ዘንበረ ኣምላኽ ስሙ ይባረኽ። ምስጋና ኣብ ከናፍርና ዘንበረ ኣምላኽ። ሃሌሉያ። ብኡ ኣትየ ከመስግነካ፣ ከፊትካለይ ደገ ጽድቅኻ፣ ብኡ ኣትየ ስምካ ክባርኽ፣ ሓድሽ ምስጋና ኣብ ኣፈይ ተንብር። ብኡ ኣትየ ከመስግነካ፣ ከፊትካለይ ደገ ጽድቅኻ፣ ብኡ ኣትየ ስምካ ክባርኽ፣ ሓድሽ ምስጋና ኣብ ኣፈይ ተንብር። ሃሌሉያ። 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 ኣምላኽ ይመስገን። ሕጂ ድማ ባህ እናበለና ከነምልኾ ኢና። ክብሪ ንኣምላኽ ይኹን፣ ክብሪ ንስሙ። ሃሌሉያ። ነቲ ዓቢ ኣምላኽ፣ ነቲ ንጉስ ኣምላኽ። ሃሌሉያ፣ ሃሌሉያ። ምስጋናና ንዓኻ። ብኡ ኣትየ ከመስግነካ፣ ከፊትካለይ ደገ ጽድቅኻ፣ ብኡ ኣትየ ስምካ ክባርኽ፣ ሓድሽ ምስጋና ኣብ ኣፈይ ተንብር። ብኡ ኣትየ ከመስግነካ፣ ከፊትካለይ ደገ ጽድቅኻ፣ ብኡ ኣትየ ስምካ ክባርኽ፣ ሓድሽ ምስጋና ኣብ ኣፈይ ተንብር። ብኡ ኣትየ ከመስግነካ፣ ከፊትካለይ ደገ ጽድቅኻ፣ ብኡ ኣትየ ስምካ ክባርኽ፣ ሓድሽ ምስጋና ኣብ ኣፈይ ተንብር። ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ። ድቅስ ክትንስእ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ብነገራት ኩሉ ክበር የሱሰይ፣ ክበር የሱሰይ፣ ክበር የሱሰይ። ክድቅስ ክትንስእ እንካ ምስጋናይ፣ እንካ ምስጋናይ፣ የሱሰይ፣ ክበር የሱሰይ፣ ክበር የሱሰይ። ክድቅስ ክትንስእ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ብለይቲ ብቐትሪ ክበር የሱሰይ፣ ክበር የሱሰይ፣ ክበር የሱሰይ። ክኣቱ ክወፅእ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ብነገራት ኩሉ ክበር የሱሰይ፣ ክበር የሱሰይ፣ ክበር የሱሰይ። ምስጋናይ፣ ምስጋና፣ ምስጋናይ፣ ምስጋና፣ ምስጋናይ፣ ምስጋና፣ ምስጋናይ፣ ምስጋና። ንዓኻ ኣምላኸይ ንዓኻ፣ ንዓኻ የሱሰይ ንዓኻ፣ ንዓኻ ኣምላኸይ ንዓኻ፣ ንዓኻ የሱሰይ ንዓኻ፣ ንዓኻ ኣምላኸይ ንዓኻ፣ ንዓኻ የሱሰይ ንዓኻ። ኦ ብዙሕ ምስጋና፣ ኦ ብዙሕ ኣምልኾ፣ ኦ ብዙሕ ዝማሬ የሱስ ይኹን ንዓኻ። ኦ ብዙሕ ምስጋና፣ ኦ ብዙሕ ኣምልኾ፣ ኦ ብዙሕ ዝማሬ የሱስ ይኹን ንዓኻ። ደው ምባለይ ንዓኻ እምበር የሱስ ንመን ደኣ እሞ? ደው ምባለይ ንዓኻ እምበር የሱስ ንመን ደኣ እሞ? ምግልጋለይ ንዓኻ እምበር የሱስ ንመን ደኣ እሞ? ደው ምባለይ ንዓኻ እምበር የሱስ ንመን ደኣ እሞ? ንእስነተይ ንዓኻ እምበር የሱስ ንመን ደኣ እሞ? ንእስነተይ ንዓኻ እምበር የሱስ ንመን ደኣ እሞ? ይግባኣካ እዩ፣ ይግባኣካ፣ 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 ይግባኣካ እዩ፣ ይግባኣካ። በረኽቲ ክመላለስ ዝተዋህበኒ መታን ክወርስ ዕርዲ ጸልማት እናፍረስኩ ብኣምላኸይ ደው ኢለ ኣለኹ። ዝተዋህበኒ ክመላለስ ዝተዋህበኒ መታን ክወርስ ዕርዲ ሰይጣን እናፍረስኩ ብኣምላኸይ ደው ኢለ ኣለኹ። ዎ ብዙሕ ምስጋና፣ ዎ ብዙሕ ስም ኣምላኽና ይባረኽ። ከይበላዕ እኳ ጸኒሐ፣ ከመይ ቀኒኹም ክብለኩም እየ እንደገና። እግዚኣብሔር ይመስገን። ኩሉ ሰላም ድዩ? ክብሪ ንጎይታ ንየሱስ ይኹን። የሱስ ክርስቶስ ካብ ዘለኣለም ንዘለኣለም ንሱ ጎይታ እዩ። ናይ ጎይቶት ጎይታ፣ ናይ ኣማልኽቲ ኣምላኽ እዩ ንሱ። እስኪ ኣሜን በሉ። እግዚኣብሔር ይመስገን። ክብሪ ንኣምላኽ ይኹን። ሕጂ ኣሜን ክንዲ ኩሉ ሰብ ኮንኩም እዚ ቦታ መሊኡ ከም ዘሎ ኣሜን ክትብሉ ኢኹም ማለት እዩ። እግዚኣብሔር ይመስገን። ኣሜን እስከ በሉ እንደገና። ክብሪ ንኣምላኽ ይኹን። እቲ ዘድሓነና ጎይታ ስሙ ይባረኽ። ኣብ በቤትኩም ኮንኩም ትርእዩና ዘለኹም፣ ትከታተሉና ዘለኹም ኣሕዋት፣ ከመይ ሓዲርኩም እብለኩም። ጎይታ የሱስ ኣብዚሑን ኣዕዚዙን ይባርኽኩም። ተኸታተሉና። 2 ደቂቕ ክህበኩም እየ፣ ፒሮን ወረቐት ንኽትሕዙ ኣብ ደደለኹሞ። ቃል ኣምላኽ ስለ ዝኾነ ደጊምኩም ምእንቲ ከተንብብዎ ክትክእሉ ፒሮን ወረቐትን ሓዙ። ኣብዚ ዘለውና እውን ከምኡ ማለት እዩ። እግዚኣብሔር ይመስገን። ቃል ኣምላኽ ከም ንፈልጦ ኢምፖርታንት ስለ ዝኾነ፣ የሱስ ከኣ ካብቲ ምድሓኑ ዝነቐለ ኢምፖርታንስ ናቱ ስለ ዘርኣየና ክንጽሕፎ ይግባእ ማለት እዩ። ደጊምና ኸኣ ክነንብቦ። ክብሪ ንጎይታ ይኹን። ሃሌሉያ። እምበኣር 1 ደቂቕ ሞር ክጽበ፣ ኣብ በቤቶም ዘለዉ ኣሕዋትና ኣብ ዝተፈላለየ ቦታታት ኮይኖም ከኣ ዝከታተሉና ፒሮን ወረቐትን ክሕዙ። እግዚኣብሔር ኣምላኽ ይመስገን። እምበር ሎሚ ንምሃሮ ትምህርቲ ኣርእስቱ The Watchfulness of the Righteous እዩ ዝብል። The Watchfulness of the Righteous። ኣብ በቤትኩም ኮንኩም ትከታተሉና ዘለኹም ኣርእስቱ ትርእይዎ ኣለኹም ኢለ ይሓስብ። The Watchfulness of the Righteous፣ እቲ ምንቃሕ ናይ ጻድቕ ዝብል እዩ። ትግርኛ እንድሕር ክትጽሕፍዎ ደሊኹም፣ ምንቃሕ ናይ ጻድቕ፣ The Watchfulness of the Righteous። ኣብ ቃል ኣምላኽ ንቕሑን ጸልዩን ይብለና እዩ ምሽ? The Watchfulness of the Righteous፣ ምንቃሕ ናይ ጻድቕ ዝብል ትምህርቲ ኢና ንምሃር ሎሚ። ምሳኹም ኮይነ ዝካፈሎ እግዚኣብሔር ኣምላኽ ይመስገን። በዚ ኸኣ እግዚኣብሔር ደጊፉና፣ ኣብ ህይወትና ዝተርፍ ጽቡቕ ነገር ክህሉ እዩ ኢለ ይሓስብ። እግዚኣብሔር ኣምላኽ ይመስገን። ክንጽሊ ኢና፣ ጸሎት ክንጅምር ኢና እሞ ቀጥታ ኣብ ትምህርትና ክንኣቱ ኢና። ንጸሊ ዶ? Let us pray። እግዚኣብሔር ይመስገን። ኦ እግዚኣብሔር ኣምላኽ፣ ጎይታ ሰራዊት፣ ዝነበርካን ዘለኻን ትነብርን ኣምላኽ፣ ሕጂ እውን ኣምላኽ ኢኻ ንብለካ ኣለና ጎይታ። ሕጂ እውን ከማኻ የሎን። ንስኻ ናይ ጎይቶት ጎይታ፣ ናይ ኣማልኽቲ ኸኣ ኣምላኽ ኢኻ ጎይታ ሰራዊት። ንዓኻ ዝመስለካ የሎን፣ ዝወዳደረካ ኸኣ ካልእ ኣምላኽ የሎን እሞ ስለ ኣምላኽነትካን ስለ ዕቤትካን ምስ ኣሕዋተይ ኣብዚ ዘለውን ኣብ ዝተፈላለየ ቦታታት ኮይኖም ከኣ ዝከታተሉና ዘለውን ሓቢረ ክብሪ ንዓኻ ንህብ ኣለና ጎይታ። ብሓደ ሓሳብ ኮይንና ክብሪ ነቲ ልዑል ኣምላኽ ንዓኻ ንህብ ኣለና ጎይታ። ክስገዶ ዝግባእ ካልእ ኣምላኽ ብጀካኻ የሎን እሞ ንዓኻ ነቲ ሓደ ኣምላኽ ናይ ሰማይን ናይ ምድርን ጎይታ ንሰግደልካ ኣለና ጎይታ። ቅዱስ ኢኻ ንብለካ ኣለና እግዚኣብሔር ኣምላኽ። ምስ መላእኽትኻን ምስ ቅዱሳንካን ሓቢርና ጎይታ ቅዱስ ኢኻ ንብለካ ንሰግደልካ ኣለና። እግዚኣብሔር ኣምላኽ ካብ ዘለኣለም ንዘለኣለም ክብሪ ንዓኻ ይኹን። ስለ ዝገበርካዮ ኩሉ ሰናይ ኣብ ህይወትና ኸኣ ጎይታ ተመስገን። ስለ ምድሓንካ እግዚኣብሔር ኣምላኽ ተመስገን። ስለ ሓለዋኻ፣ ስለ ምሕረትካ ኣብ ህይወት ነፍሲ ወከፍና ተመስገን። እግዚኣብሔር ኣምላኽ ክብሪ ንዓኻ ይኹን። ብስም የሱስ ምስ ኣሕዋተይ ብሓደ ሓሳብ ኮይንና ምስጋናና ተቐበል ንብለካ ኣለና። ስለ ኩሉ ነገር ንስኻ ክበር። ሕጂ ኸኣ ተረኺብካ ጎይታ፣ ከም ቃልካ ምሳና ስለ ዝጸናሕካን ዘለኻን እናመስገና፣ ነዚ ቃልካ ኸኣ ጎይታ ክትመርሓና፣ ሕጂ ክትምህረና፣ እግዚኣብሔር ኣምላኽ ብኡ ጌርካ ክትዕርየና፣ ጎደሎና ክትምልእ እዛ መዓልቲ እዚኣ ጎይታ ብሽም የሱስ ንጽሊ ኣለና። ሓድሽ ነገር ኣብ ነፍሲ ወከፍና ክትገብር ጎይታ ብስም የሱስ ትምህርትና ንስኻ ሕለፎ ጎይታ። እዚ ቃልካ ንስኻ ሕለፎ፣ ንገብሮ ንስኻ ሕለፎ ጎይታ። እዚ ቦታ ኸኣ ንስኻ ሕለፎ። ኩሉ እንትናና ተዋጻጸር ጎይታ ብስም የሱስ። ኣሜን ኣሜን። እግዚኣብሔር ኣምላኽ ይመስገን። እምበኣር ከም ዝበልክዎ እቲ ትምህርትና The Watchfulness of the Righteous ኮይኑ ወይ እቲ ምንቃሕ ናይ ጻድቃን ኮይኑ፣ ጥቕስታት ክህበኩም እየ። ሓያለይ ጥቕስታት ኣሎ፣ ግን ምስቲ ግዜይ ክቀዳደም ምእንቲ ደንብቦ ከሉ እዩ፣ ደየንብቦ ኸኣ ከጽሕፈኩም እየ። ዘፍጥረት 7:1፣ ካልኣይ ጴጥሮስ 2:5 ጸሓፍዎ፣ ደሓር ክተንብብዎ ምእንቲ። ዘፍጥረት 9:20 ክሳዕ 22፣ ቀዳማይ ቆሮንጦስ 10:11፣ ማቴዎስ 26:41። እዚ እቲ መእተዊና እዩ ማለት እዩ። ስለዚ ዘፍጥረት 7:1 ከነንብብ ኢና ብሓንሳእ። ዘፍጥረት 7 ቁጽሪ 1 ከምዚ ይብል፣ እግዚኣብሔር ድማ ንኖህ በሎ፣ ኣብዛ ወለዶ እዚኣ ኣብ ቅድመይ ጸዲቕካ ረኺበካ እየ እሞ፣ ምስ ብዘላ ቤትካ ኣብ መርከብ እቶ በሎ። ሕጂ እዚ እግዚኣብሔር ንኖህ ጻድቕ ከም ምዃኑ ርእይዎ። ጸዲቑ ረኺብዎ። ከም ዘንበብናዮ እታ ቀንዲ ሕጂ እግዚኣብሔር ጻድቕ ምዃኑ ኖህ ኣፕሩቭ ከም ዝገበሮ ኢና ንርኢ ማለት እዩ። ሕጂ ቀጺልና ካልኣይ ጴጥሮስ 2:5 ክንርኢ ኢና። ካልኣይ ጴጥሮስ 2:5። ከኣ ከምዚ ይብል፣ ነታ ቀዳመይቲ ዓለም ድማ ካብ ዘይነሓፋስ ናብታ ናይ ሓጥኣን ዓለም ማይ ኣይሂ ምስ ኣውረደ ከኣ ንኖህ ሰባኽ ጽድቂ ሳምናይ ርእሱ ሓለዎ ኢሉ። እግዚኣብሔር ይመስገን። ኖህ ሰባኽ ጽድቂ ኢልዎ። ሳምናይ ርእሱ ኸዓ ሓልይዎ። እግዚኣብሔር ይመስገን። እቲ ርእስትና እንታይ ኢልና? The watchfulness of the righteous፣ ምንቃሕ ናይቶም ጻድቃን እንዲና ኢልና። ሕጂ ካብቶም ጻድቃን ኖህ ኮይኑ ከም ተረኽበ ኣብዚ ንርእዮ ኣለና ማለት እዩ። ዘፍጥረት 9 ጽቡቕ ጌርና ክንርእዮ ኢና ዝነንብቦ ዘለና። ግን ከነንብቦ፣ እቲ ቃል ኣምላኽ ከነንብቦ ስለ ዘለና ኩሉ ከነንብቦ ኢና ማለት እዩ። ብዙሕ ጥቕስታት ከዓ ከነንብብ ኢና። ዘፍጥረት 9 20 ክሳዕ 22። ከዓ ከምዚ ይብል፣ ኖህ ድማ ሓረስታይ ምድሪ ክኸውን ጀመረ፣ ወይኒ ከዓ ተኸለ፣ ካብ ወይኒ ሰትዩ ድማ ሰኸረ። ኣብ ማእከል ድንኳኑ ከዓ ጥራዩ ኮነ። ካም ኣቦ ከነኣን ከዓ ሕፍረት ኣቦኡ ርእዩ ናብ ግዳም ወፂኡ ንኽልቲኦም ኣሕዋቱ ነገሮም። ካም ኣቦ ከነኣን ከዓ፣ ደጊመ ኣንብባ ኣለኹ እታ መጨረሻ ጥቕሲ። ካም ኣቦ ከነኣን ከዓ ሕፍረት ኣቦኡ ርእዩ ናብ ግዳም ወፂኡ ንኽልቲኦም ኣሕዋቱ ነገሮም። ሓሊፍና ቀዳማይ ቆሮንጦስ 10፣ 11ን 12ን ከነንብብ ኢና። ቀዳማይ ቆሮንጦስ 10፣ 11ን 12ን። ኦኬ፣ ቀዳማይ ቆሮንጦስ 10፣ 11ን 12ን ከዓ ከምዚ ይብል፣ እዚ ኩሉ መለበሚ ክኸውን እዩ ዝበጽሖም። ንኣና እቲ መወዳእታ ዘበናት ዘሎና እውን ንተግሳጽ ክኾነና እዩ እተጻሕፈ ኢሉ። እግዚኣብሔር ይመስገን። ኣብ 12 ከዓ ከምዚ ይብል፣ ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። ጻድቕ ኮይኑ ከም ዝረኸቦ ርኢና፣ ንኖህ ማለት እዩ። ሕጂ እዚ ጻድቕ ግን ጽድቂ ከም ፎር ግራንትድ ኣይወሰድን እዩ። እቲ ጠጠው ኢሉ ዘሎ ዝመስሎ ከይወድቕ ይጠንቀቕ። መጨረሽታ እንታይ ኮይኑ ርኢናዮ? ሰኺሩ ክሳዕ ጥራሕ ዝኸውን ርኢናዮ ማለት እዩ። As we go ሽሙ ክንገብሮ ኢና፣ ክንገልጾ ኢና ማለት እዩ። እግዚኣብሔር ይመስገን። ሕጂ ብዛዕባ እዚ ደንበብናዮ ክንርኢ ኢና። እቲ ኣርእስትና ከምዚ ዝበልናዮ The Watchfulness of the Righteous፣ እቲ ምንቃሕ ናይ ጻድቃን ኢሉ። ንኖህ ከዓ ኣብዚ ርኢናዮ እግዚኣብሔር ከም ዝመስከረሉ፣ ጻድቕ ከም ምዃኑ ከም ዝመስከረሉ። ኣማሲኡ ግን እንታይ ርኢና? ብዛዕባ ኖህ ክንርኢ ኢና። ሕጂ እናንበብኩ ክገልጸልኩም እየ። ከንብብ እየ፣ ግን ከም ዝከኣል መጠን ብትግርኛ ክገልጾ እየ። እንታይ ኢሉ? The declaration of the Almighty God concerning Noah is that he He was righteous. እቲ ምግላጽ ናይ ኣምላኽ ብዛዕባ ኖህ እዚ ጻድቕ ከም ዝነበረ፣ ኖህ ጻድቕ ሰብኣይ ከም ዝነበረ፣ ከምዚ ቃል ኣምላኽ ዘንበብናዮ ማለት እዩ። ጻድቕ ኢሉ ከም ዝገለጾ እግዚኣብሔር ርኢና። ሕልፍ ኢሉ እንታይ ኢሉ? He was righteous. He was not only righteous, but uniquely righteous. ጻድቕ ጥራሕ ዘይነበረ ዘይኮነሲ ፍሉይ፣ ኣብ ቅድሚ ኣምላኽሲ ፍሉይ ጽድቂ ማለት እዩ። እግዚኣብሔር ዝመስከረሉ ፍሉይ ሰብ ነይሩ ማለት እዩ። ፈሪሃ ኣምላኽ ዝመላለስ፣ ኩሉ ሰናይ ኣብ ቅድሚ ኣምላኽ ዝመላለስ፣ ኣምላኽ ባዕሉ ዝመስከረሉ ማለት እዩ። Uniquely righteous። እግዚኣብሔር ይመስገን። እዚ ኣምላኽ እዩ ብዛዕባኡ ድብሎ ዘሎ። In the midst of the corrupt millions of people that lived at his time, God declared him to be righteous in his generation. ኣብ መንጎ ሚልዮንስ ሰባት ጻድቕ ምዃኑ እግዚኣብሔር ገሊጽዎ። እግዚኣብሔር ይመስገን። ኣብ ናቱ ጀነሬሽን ሲ ጻድቕ ሰብኣይ ነይሩ። He was not only righteous, he was also a preacher, proclaimer. Proclaimer ኣዋጂ ማለት እዩ። ሰባኽን ኣዋጂን፣ defender ተዳፋዒ of righteousness ናይ ጽድቂ ነይሩ ኖህ ማለት እዩ። ኣዋጂ ተዳፋዒ ናይ ጽድቂ ነይሩ ኖህ። But in subsequent account of his life፣ ኣብቲ ቀጻሊ ናይ ህይወቱ ግና ክንርእዮ ኢና እንታይ ከም ዝኾነ። We learn something unfortunate and disappointing about this righteous man. ኖህ ማለት እዩ። እዚ እግዚኣብሔር ዝመስከረሉ ሰብ something unfortunate ርኢና ማለት እዩ። ክኸውን ዘይግብኦ ነገር ኣብ ህይወቱ ክኸውን ንርኢ ማለት እዩ። ኣብ ኖህ እዚ ጻድቕ ኢሉ እግዚኣብሔር ዝመስከረሉ። This man declared to be righteous by faith and by grace, by the grace of God. ብእምነትን ብጸጋ ኣምላኽን ማለት እዩ። In both Old and New Testament scriptures, later turned out to be drunkard. ሰኽራም ኮይኑ ተረኺቡ። እዚ ጻድቕ ዝተባህለ ሰብ ኣማሲኡ ግን unfortunately ሰኽራም ኮይኑ ተረኺቡ። He began to be an husbandman፣ ሓረስታይ ማለት እዩ። Husbandman፣ ሓረስታይ ክኸውን ክሓርስ ጀሚሩ። And he planted a vineyard፣ ሓሪሱ፣ ዘሪኡ ኸዓ፣ ዘርኡ ዘሪኡ። And he drank of the wine። ካብኡ ሽዑ ካብቲ ዝዘርኦ፣ ካብቲ ዘእተዎ ሰትዩ። And was drunken። ሰኽራም፣ ሰኺሩ ሽዑ እዩ። And he was uncovered፣ ጥርሑ ኮይኑ። ክሳዕ ጥርሑ ዝኸውን እንድሕር ሰኺሩ ሰብሲ ብሓቂ ተባላሽዩ ማለት እዩ። Within his tent፣ ኣብ ገዝኡ። And Ham, the father of Canaan, saw the nakedness of his father and told his two brethren without. ኣብ ደገ ዘሎ ኣሕዋቱ ከይዱ ንኦም ነጊርዎም ማለት እዩ። እግዚኣብሔር ይመስገን። ዝኾነ ሕጂ ኣብዚ ኢንፎርቹኔት እንደገና ንርኢ ኣለና። ቅድም ጻድቕ እዩ ተባሂሉ እግዚኣብሔር መስኪሩሉ፣ ድሓር ከዓ ከም ዝወደቐ ርኢና ማለት እዩ። ስለምንታይ እዚ ንምሃሮ ኣለና? እናኸድና ዕርዩ ክበርሃልና እዩ ማለት እዩ። ሕልፍ ኢሉ Noah's fall into the sin of drunkenness should serve as a warning to the heaven-bound pilgrim. እዚ ናቱ ውድቀት ንዓና ሕጂ ዋርኒንግ እዩ ማለት እዩ። ማለት ጻድቕ ሲ እንድሕሪ ድሒነስ ድሒነ ኢልካ ሱቕ ዝበሃል ወይ ፎር ግራንተድ ዝውሰድ ነገር ከም ዘይኮነ፣ ብጸጋ ድሒንና ብጸጋ ኣምላኽ ከዓ ንነብር ክሳዕ ጎይታ ዝመጽእ። ስለዚ እዚ ጻድቕ ኢሉ ኣምላኽ ባዕሉ ዝመስከረሉ ካብ ወደቐ ሲ ልክዕ ከምቲ እቲ ጠጠው ኢሉ ዘሎ ዝመስሎ ከይወድቕ ይጠንቀቕ ዝበለና ልክዕ ከምኡ እዩ። ጥንቃቐ የድልየና እዩ ማለት እዩ። ከም ደቂ ኣምላኽ መጠን ብጥንቃቐ እንተዘይተመሊስና ንሕና ከዓ ዝፈልየና ካብ ካልኦት ጸጋ ኣምላኽ እዩ እምበር ካባና ዝኾነ ነገር የብልና። ካባና ዝኾነ ነገር ሲ ከንብረና ዝኽእል የሎን። ስለዚ እቲ ጠጠው ኢሉ ዘሎ ዝመስሎ ከይወድቕ ይጠንቀቕ። እግዚኣብሔር ይመስገን። ብጥንቃቐ ክንመላለስ እዚ ፍቓድ ኣምላኽ እዩ። ሕልፍ ኢሉ if you are saved, born again, redeemed and made righteous፣ ድሒንካ እንተ ደኣ ኮንካ፣ እንደገና ተወሊድካ እንተ ኮንካ፣ ካብ ኢድ ሰይጣን ሲ ተመንጢልካ እንድሕር ኮንካ፣ ተመንጢልኪ እንድሕር ኮንኪ፣ ብጸጋ ኣምላኽ being righteous, made righteous by the precious blood of Jesus, then you need to be careful. ኬርፉል ክትከውን ኣለካ ማለት እዩ። ክትነብር እንተ ደኣ ኮንካ ኬርፉል ክትከውን ኣለካ ማለት እዩ። እግዚኣብሔር ይመስገን። ስለዚ ኣብነት ርኢና ኣለና ናይ ኖህ ጻድቕ ሰብኣይ፣ ኣማሲኡ ግን እንታይ ከም ዝኾነ ከዓ ርኢና ኣለና። ስለዚ እግዚኣብሔር በዚ ይምዕደና ኣሎ ማለት እዩ፣ ኬርፉል ክንከውን። If others fell, you too can fall. ካልኦት እንድሕር ወዲቖም ንሕና ከዓ እንተዘይተጠንቂቕና፣ ከም ፍቓዱ እንተዘይተመሊስና፣ ጸጉኡ ወግሐ ጸብሐ እንተዘይተቐቢልና፣ ሓንቲ ጋራንቲ ካልእ የብልና፣ ጋራንቲ የብልና፣ ክንወድቕ ንኽእል ኢና ማለት እዩ። ስለዚ እቲ ጠጠው ኢሉ ዘሎ ዝመስሎ ከይወድቕ ይጠንቀቕ። እግዚኣብሔር ይመስገን። Even though you were made righteous by the grace of God, that righteousness cannot be taken for granted to the point that you begin to feel you can never fall. No matter how you live. ስለዚ እዚ ትምክሕትና እግዚኣብሔር ጥራሕ እዩ። ትትምካሕ ብእግዚኣብሔር ይመካሕ። ድሒነ ዝገበርኩ እንተገበርኩ፣ ኣብ ዝኸድኩ እንተኸድኩ፣ ተዛረብኩ እንተተዛረብኩ ኣይወድቕን እየ ኢልካ ትምክሓሉ ነገር የለን። ከምኡ ኢልና ንምክሓሉ ነገር የብልና። ስለዚ ክንጥንቀቕ ኣለና ማለት እዩ። Presumptuous and self-confidence. Presumptuous ማለት ኦቨር ኮንፊደንስ ማለት እዩ። Presumptuous and self-confident people often fall into sin. Yeah. ኦቨር ኮንፊደንስ ዝኾኑ ሰባት ኩሉ ግዜ ኣብ ሓጢኣት ይወድቁ። እግዚኣብሔር ይመስገን። በዚ ዝምልከት ትምክሕትና፣ ኮንፊደንስና እግዚኣብሔር ጥራሕ እዩ ክኸውን ዘለዎ ማለት እዩ። ብኣና ንምክሓሉ ነገር የለን። ሕጂ ኣብነት ዝኾኑና ከም ኖህ ዝኣመሰሉ ብዙሓት ክንርኢ እንዲና። Peter wanted to honor the Lord. ጴጥሮስ ንእግዚኣብሔር ከኽብሮ ደልዩ ነይሩ። He wanted to stand by the Lord till the very end. ክሳብ መጨረሽታ ምስ ጎይታ ጠጠው ክብል እዚ ሓሳቡ ነይሩ። But he was too self-confident and therefore fell into sin of lying. Too self-confidence ስለ ዝነበረ ኣብ ቃል ኣምላኽ ንርእዮ ኢና ምሽ? ኣነ እሞ ክብል ከሎ ንርእዮ። ዝኾነ እንተኾነ ክብል ብነብሱ ክምካሕ ከሎ ንርእዮ ማለት እዩ። ግን ኣብ ሓሶት ሓጢኣት ወዲቑ ማለት እዩ። ንስኻ ምስኦም ነርካ ኢኻ ክበሃል ከሎ፣ ኖ፣ ኣነ ፍጹም ኣይፈልጦን እየ። ኣብ ሓሶት ወዲቑ ማለት እዩ። ሓሶት ከዓ ሓጢኣት እዩ ቅድሚ ኣምላኽ። እግዚኣብሔር ይመስገን። ስለዚ ኮንፊደንስና እግዚኣብሔር ጥራሕ እዩ። ኣባና ኣብ ርእስና ንምክሓሉ ነገር እዚ የብልናን። ጸጋ ኣምላኽ እንድሕር ዘየሎ፣ ከምቲ ዝበልክዎ ቀዲመ፣ ካብ ካልኦት ኣይንሓይሽን ኢና። ዝፈላልየና ጸጋ ኣምላኽ ጥራሕ እዩ። Now, all these things happen unto them for ensample, and they are written for our admonition, upon whom the ends of the world are come. Wherefore, let him that thinketh he stand take heed lest he fall. እዚ ኩሉ ሲ ንኣብነት እዩ ንዓና ኮይኑ። እቲ መጨረሽታ ግዜ ዘለና ሲ፣ እቲ ኩሉ ክፉኡን ጽቡቕን ኣብ ቃል ኣምላኽ ዝጸሓፍ ሲ፣ ክፉእ ንክጸሓፍ ኣይኮነን፣ ግን ንትምህርትና እዩ ማለት እዩ። እግዚኣብሔር ይመስገን። ውድቀት ሲ እንታይ እሞ ክጸሓፍ የድልዮ፣ ግን ንዓና ሎሚ ሕጂ ሰብ፣ ጻድቕ ሰብ ክወድቕ ከም ዝኽእል እንተዘይተጠንቂቑ፣ ኣብ ቃል ኣምላኽ እንድሕር ዘይርአናዮ ሲ ብምንታይ ክንጥንቀቕ ንኽእል? ስለዚ ንዓና ንኣብነት ተጻሒፉ ኣሎ። እግዚኣብሔር ይመስገን። ካብዚ ቀጺልና ሰለስተ ኣርእስቲ ኣለና፣ ግን ከም ዝከኣል መጠን እንተዘየቢለ እቲ ሰዓት ሓጺር እዩ። ኣብ ጆጅስ 8፣ መሳፍንቲ፣ መጽሓፍ መሳፍንቲ 8 ክንርኢ ኢና። መጽሓፍ መሳፍንቲ 8፣ 22 ክሳዕ 27። መጽሓፍ መሳፍንቲ ድሕሪ መጽሓፍ እያሱ እዩ ዘሎ። መጽሓፍ መሳፍንቲ 8፣ 22። ከምዚ ይብል፣ ሽዑ ሰብ እስራኤል ንጊድዮን፣ "ካብ ኢድ ሚድያን ኣድሒንካና ኢኻ እሞ፣ ንስኻን ወድኻን ወዲ ወድኻን ግዝኡና" በልዎ። ጊድዮን ከኣ፣ "ኣነስ ኣይገዝኣኩምን፣ ወደይ እውን ኣይገዝኣኩምን፣ እግዚኣብሔር ደኣ ይግዛእኩም" በሎም። እግዚኣብሔር ይመስገን። ሕጂ እዚ ናይ ጊድዮን ትሕትና ንርኢ ማለት እዩ። ክሳዕ ክንደይ ትሑት ከም ዝነበረ፣ ክሳዕ ክንደይ ናይ ኣምላኽ ሰብ ከም ዝነበረ ንርኢ ማለት እዩ። ሕልፍ ኢሉ እዛ 27 እያ ኣክቹዋሊ። ጊድዮን ድማ ካባኻትኩም ግዳ ሓደ ልማኖ እልምን ኣለኹ። ነፍሲ ወከፍ እቲ ዝማረኾ ቀላብቲ ሃቡኒ በሎም። ንሳቶም እዚ እስማኤላውያን ነበሩ እሞ፣ ስለዚ ቀላብቲ ወርቂ ነበሮም። ንሳቶም ከኣ ተሓጒስና ንህበካ በልዎ። ክዳን ድማ ዘርግሑ። ነፍሲ ወከፍ ከኣ እቲ ዝማረኾ ቀላብቲ ናብኡ ደርበዮ። ብጀካ እቲ ኣብ ነገስታት ሚድያን ዝነበረ ድማ ድርን ኩትሻን ግምጃ ክዳውንትን ብጀካ እቲ ኣብ ክሳውዲ ኣግማሎም ዝነበረ ዳርቋታት እቲ ዝለመኖ ኩላ ቀላብቲ ብርቂ ሚዛኑ 1700 ሲቃል ወርቂ ኮነ። ጊዴዎን ድማ ንእኡ ኤፎድ ገይሩ ኣብ ከተማኡ ኣብ ዖፍራ ኣንበሮ። ብዘለዉ እስራኤል ከኣ ደድሕሪኡ ኣብኡ ዘመዉ። እዚ ኸኣ ንጊዴዎን ንቤቱን መፈንጠራ ኮነ ይብል። እዚ ከነንብቦ ኢና ኩሉ እሞ ብዛዕባ ጊዴዎን ክንዛረብ ኢና ማለት እዩ። ኣብ ካልኣይ ቆሮንጦስ፣ ኖ፣ ኖ፣ ካልኣይ ዜና መዋእል 15:7 ክንርኢ ኢና። ካልኣይ ዜና መዋእል 15:7። ከምዚ ይብል፣ ንስኻትኩም ግና እቲ ዕዮኹም ዓስቡ ክረክብ እዩ እሞ ጽንዑ፣ ኣእዳውኩም እውን ዘርጋሕጋሕ ክብላ ኣይትሕደጉ ኢሉ። ካብኡ፣ ኦኬ፣ ካልኣይ ሳሙኤል 11:26 ከነንብብ ኢና። ሶሪ። ካልኣይ ሳሙኤል 11:26፣ 27። ከምዚ ይብል፣ ሰበይቲ ኡርያ ኸኣ፣ ኡርያ ሰብኣያ ከም ዝሞተ ምስ ሰምዐት፣ ንሰብኣያ በኸየትሉ። ሓዘና ምስ ሓለፈ ድማ፣ ዳዊት ልኢኹ ናብ ቤቱ ወሰዳ፣ ሰበይቱ ኸኣ ኮነት፣ ወዲ ድማ ወለደትሉ። እዚ ዳዊት ዝገበሮ ነገር ግና ኣብ እግዚኣብሔር ክፉእ ኮይኑ ተረኽበ። ሕጂ ክልተ ሰብ ርኢና ኣለና ሶፋር፣ ሳልሳይ ዳዊት እዩ ማለት እዩ። እቲ ኣብ መሳፍንቲ ዝረኣናዮ ብጽቡቕ ጀሚሩ ብኽፉእ ልክዕ ከምቲ ናይ ኖህ ከም ዝወደአ ርኢና። ኣብ ጣዖት ምስራሕ ወርቅኹም ኣክቡ ኢሉ፣ ኣብ ጣዖት ከም ዝሰርሐ፣ እቲኦም እውን ምስኡ ከም ጆይን ከም ዝገበሩ፣ ብጽቡቕ ጀሚሩ ብኽፉእ ከም ዝወደአ ርኢና። ኖህ ብጽቡቕ ጀሚሩ ብኽፉእ ከም ዝወደአ ርኢና። ዳዊት ከኣ ሕጂ ክንርኢ ኢና ማለት እዩ። ኦኬ፣ ዳዊት ሕጂ ከም ልበይ ዝበሎ እግዚኣብሔር ባዕሉ ማለት እዩ። ከምቲ ናይ ኖህ ዝመስከረሉ፣ ንዳዊት ከኣ ወዲ እሴይ ከም ልበይ ዝበሎ ኣብ መጽሓፍ ቅዱስ ርኢና ኣለና። እግዚኣብሔር ይመስገን። ኣብ 26፣ 27 ኣንቢብና ኣለና። 12 ኣብ the same መጽሓፍ፣ 12፣ 7፣ 9፣ 10 ከነንብብ ኢና። 7ን 9ን 10ን። ካልኣይ ሳሙኤል 12፣ 7ን 9ን 10ን ከነንብብ ኢና ማለት እዩ። ኦኬ፣ 7 ከምዚ ይብል፣ ሽዑ ናታን ንዳዊት በሎ፣ እቲ ሰብኣይ እቲ ንስኻ ኢኻ፣ ስቶሪ ንፈልጦ ኢና፣ ንስኻ ኢኻ ኢልዎ። እግዚኣብሔር ኣምላኽ እስራኤል ከምዚ ይብል ኣሎ፣ ኣብ ልዕሊ እስራኤል ንጉስ ክትከውን ኣነ ቀባእኩኻ፣ ካብ ኢድ ሳኦል እውን ኣድሓንኩኻ። ኣብ 9 ኸኣ፣ ስለምንታይ ኢኻ እቲ ኣብ እግዚኣብሔር ክፉእ ኮይኑ እተራእየ ክትገብርሲ ቃሉ ዝነዓቕካ ኢልዎ ንዳዊት ማለት እዩ። ንኡርያ ሔታዊ ብሴፍ ቀቲልካስ ንሰበይቱ ሰበይትኻ ክትከውን ወሰድካያ። ንኡ ግና ብሴፍ ደቂ ዓሞን ቀተልካዮ። እምበኣርስኸ ስለ ዝነዓቕካኒ ንሰበይቲ ኡርያ ሔታዊ ድማ ሰበይትኻ ክትከውን ስለ ዝወሰድካያ፣ ሴፍ ካብ ቤትካ ንዘለኣለም ኣየግልስን ኢልዎ ዳዊት እዩ። ዳዊት ከኣ ክንደይ ትሕትና፣ ክንደይ ስራሕ ጽድቂ፣ እግዚኣብሔር ኣምላኽ ባዕሉ ዝመስከረሉ፣ ዳዊት ወዲ እሴይ ከም ልበይ ዝበሎ ብጽቡቕ ጀሚሩ ብኽፉእ ክውድእ ከሎ ንርእዮ ማለት እዩ። ኦኬ፣ መጨረሽታ ኣብዛ ኣርእስቲ እዚኣ ማቴዎስ 26፣ 69 ክሳዕ 75 ከነንብብ ኢና። ማቴዎስ 26፣ 69 ክሳዕ 75። ኦኬ። 66። 69። ኦኬ፣ ከምዚ ይብል፣ ጴጥሮስ ብጎይታ ወፂኡ ኣብ ውሽጢ ተቐሚጡ ከሎ፣ ሓንቲ ገረድ፣ "ንስኻ እውን ምስኡስ ምስ የሱስ ገሊላዊ ኔርካ ኢኻ" እናበለት ናብኡ ቀረበት። እዚ ሕጂ ካልእ ሰብኣይ እዩ፣ እዚ ኸዓ ጴጥሮስ እዩ ማለት እዩ። ንሱ ኸዓ ክንርእዮ ኢና ኣብ ኒው ተስታመንት፣ ሓድሽ ኪዳን ማለት። ንሱ ኣብ ቅድሚ ኩሎም፣ "እዚ እትብልዮ ዘለኺ ኣይፈልጦን" ኢሉ ከሓደ። ዓንቀጽ ምስ ወፀ ኸዓ ሓንቲ ካልእ ረኣየቶ። ኣብኡ ንዘለዉ ድማ፣ "እዚ ምስ የሱስ ናዝራዊ ነይሩ እዩ" በለቶም። ንሱ ኸዓ ነቲ ሰብኣይ እቲ "ኣይፈልጦን" ኢሉ ከም ብሓድሽ ከሓደ። መሓለ እውን። ቁሩብ ምስ ጸንሐ፣ እቶም ደው ኢሎም ዘለዉ ንጴጥሮስ፣ "ንስኻ ብሓቂ ካባታቶም ኢኻ፣ ዘረባኻ እውን የፍልጠካ ኣሎ" በልዎ። ሽዑ ንሱ ነቲ ሰብኣይ እቲ "ኣይፈልጦን እየ" ኢሉ ክረግምን ክምሕልን ጀመረ። ብኡ ብኡ ኸዓ ደርሆ ነቆወ። ጴጥሮስ ድማ ነቲ የሱስ "ደርሆ ኸይነቆወ ሰለስተ ሳዕ ክትክሕደኒ ኢኻ" ዝበሎ ቃል ዘከረ። ናብ ወጻኢ ከይዱ መሪር ብኽያት በኸየ። እዚ ኸዓ ጴጥሮስ እዩ ማለት እዩ። እግዚኣብሔር ይመስገን። እዚ ሕጂ ብዛ ቀዳመይቲ ርእስቲ ወዲእና ኣለና። እታ ቀዳመይቲ ምእተዊት እያ ነይራ፣ እዚኣ ካልኣይቲ ርእስቲ እያ። ሕጂ እናንበብኩ እቲ ኤክስፕላኔሽን ናቱ ክገልጽ እየ። ከምዚ ይብል፣ "We are made righteous by grace." ብጸጋ ኢና ድሕና። እግዚኣብሔር ይመስገን። ብጸጋ ኣምላኽ ጥራሕ ኢና ድሕና። It is not quality or virtue that is innate or inborn in us. Purely ብጸጋ ኣምላኽ ጥራሕ ኢና ድሕና። ምሳና ተወልደ ወይ ካልእ ዘድሓነና መገዲ ወይ ምኽንያት ካልእ የሎን። ብጸጋ ኣምላኽ ጥራሕ ከም ዝደሓንና። It is by grace that we are saved, not of work. ብስራሕ ኣይኮነን። ብጸጋ ኣምላኽ ኢና ድሕና። Without grace, we are as ordinary as other people are. በቃ ከም ካልእ፣ ከም ኖርማል ካልኦት ሰባት ኢና፣ ብዘይ ጸጋ ኣምላኽ ማለት እዩ። ብዘይ ጸጋ ኣምላኽ ኣይደሓናን፣ ብዘይ ጸጋ ኣምላኽ ከዓ ክንቅጽል ኣይንኽእልን ኢና። እግዚኣብሔር ይመስገን። Salvation, boldness at the throne of grace, conviction, ምድሓን፣ መርትዖ፣ ቦልድነስ ከዓ እንታይ ብትግርኛ እንታይ ክንብሎ ንኽእል? ትብዓት። ሳልቬሽን ኢልና፣ ኮንቪክሽን ኢልና፣ ቦልድነስ ትብዓት ኢልና፣ and uncompromising stand on the truth are all of grace. እዚ ኩሉ ብጸጋ ኣምላኽ ጥራሕ እዩ ማለት እዩ። ኮምፕሮማይዝ ማለት ዝብል ግን ዘይገብር ማለት እዩ። ኣንኮምፕሮማይዝ እንድሕር ኢልና ከዓ ዝብልን ዝገብር ማለት እዩ። እዚ ኩሉስ ካብ ጸጋ ኣምላኽ ተላዕለ ጥራሕ እዩ። እዚ ኩሉ ንረኽቦ ኣብ ጻድቃን ዝረአ፣ ኣብ ደቂ ኣምላኽ ዝረአ ካብ ጸጋ ኣምላኽ ዝተላዕለ ጥራሕ እዩ። እግዚኣብሔር ይመስገን። All by grace፣ ብጸጋ እዩ ኩሉ ማለት እዩ። Yet the fall into sin of great men of God like Noah, Gideon, Asa, Uzzah, David, Peter. After they had good testimonies, serve as a great warning to all believers on the need. Gideon. Okay. Okay, on the need to be watchful, sorry. On the need to be watchful at all times. እግዚኣብሔር ይመስገን። ስለዚ at all time watchful ክንከውን ኣለና ማለት እዩ። ክንነቅሕ ኣለና ማለት እዩ። Gideon was man whom God used to deliver the children of Israel from the hand of the Midianites. እዚ ጊድዮን ሲ እግዚኣብሔር ተጠቕመሉ፣ ንህዝቢ ኣምላኽ ካብቶም ሚድያናይት ከናግፎም ዝተጠቕመሉ ሰብ ነይሩ ኢሉ። The Midianites acknowledged him to be a great warrior. ሓያል ተዋጋኣይ ከም ዝኾነ ንሶም እቶም ሚድያናይት መስኪሮምሉ ኢሉ። But more than being a warrior, he was a righteous man. ካብቲ ተዋጋኣይ ምዃን ንላዕሊ ግን ጻድቕ ሰብኣይ ነይሩ። His reply to the request of the Ishmaelite to reign over them shows him to be a man of great humility. ኣቐድም ቢልና ትዝክሩ እንድሕር ኮንኩም እንታይ ርኢና? ንስኻን ደቅኻንሲ ንገሱና ክብልዎ ከለዉ፣ ዋእ፣ ኣይኸውንን እዩ፣ ኣምላኽ ደኣ ይንገስኩም ክብል ከሎ ርኢና ኣለና። ሕጂ ንሱሲ ናይ ኣምላኽ ሰብ፣ ትሑት ሰብ ከም ምዃኑሲ ንሱ ይገልጾ ኢሉ። But his good testimony was soon stained by his slide into idolatry. እቲ ጽቡቕ ምስክርነቱ ግን ኣብ ጣዖታት ምምላሱ ኣባላሽይዎ ማለት እዩ። እዚ ኸዓ ንርኢ ማለት እዩ። ናይ ኣምላኽ ሰባት ክወድቁ ከለዉ ኢና ንርኢ ዘለና። ናይ ኣምላኽ ሰባት ነይሮም፣ መጀመሪኦም ጽቡቕ ነይሩ፣ መወዳእትኦም ግን ክፉእ ክኸውን ከሎ ኢና ንርኢ ዘለና። እቲ ቀንዲ ትምህርትና ዘክሩ፣ the watchfulness of the righteous፣ እቲ ምንቃህ ናይ ጻድቕ ማለት እዩ። ብጸጋ ኣምላኽ ንድሕን፣ ብጸጋ ኣምላኽ ከዓ ንቕጽል ማለት እዩ። ሕጂ እቲ ደንብረና፣ ኣብ ኣምላኽ ተጣቢቕና፣ ካብ ኩሉ ክፉእ ነገር ነፃ ኮይንና ክንነብር ዘግብረና እዚ ከምቲ ምድሓና ንሱ ዝኾነ እቲ ጸጋ ኣምላኽ ከዓ ንሱ እዩ ማለት እዩ ዘንብረና። ከም ክርስትያናት፣ ከም ደቂ ኣምላኽ፣ ብፈሪሃ ኣምላኽ ክንመላለስ ዘኽእለና እዚ እቲ ጸጋ ኣምላኽ ጥራሕ እዩ። ስለዚ እዚኣ ርእስቲ እዚኣ እንታይ እያ ትብል? እዛ ቀዳመይቲ ርእስቲ ብጀካታ መእተዊት፣ the weakness of the righteous፣ እቲ ድኻም ናይ ጻድቃን እያ ትብል። እቲ ድኻም ናይ ጻድቃን። ሕጂ እዚኦም ኩሎም ብጽቡቕ ጀሚሮም ብኽፉእ ምውድኦም ሲ ድኻም፣ መንፈሳዊ ድኻም። ስለዚ ዋችፉል ክንከውን ይግባኣና ማለት እዩ። ዝኾነ Behold, the weakness of the righteous man, Christian, seek not yet repose, as there is an ever-present temptation to make you fall. ስለዚ ፖሲቢሊቲ ስለ ዘሎ፣ ጸላኢ ስለ ዘለና፣ ጸላኢ ለይትን መዓልትን ውድቀትና ዝደሊ ስለ ዘሎ ክንጥንቀቕ ከም ዘለና እዩ ዝነግረና። እዚኦም ኩሎም ብጽቡቕ ጀሚሮም ብኽፉእ ካብ ወድኡ፣ ጸላኢ ከም ዘሎካ ፈሊጥካ ክርስትያን ኩሉ ግዜ ክንነቅሕ የድልየና ማለት እዩ። ለከ እግዚኣብሔር ሲ ንቑሑን ጸልዩን፣ ኣብ ፈተነ ከይትኣትዉ ሲ ንቑሑን ጸልዩን እዩ። ኣብ ፈተነ ክትኣቱ እንድሕር ደሊኻ ግን ኣይትንቃሕ፣ ኣይትጸሊ። ቀዳማይ ከምዚ ኢለ ገሊጸልኩም ነይረ፣ ኣብ ቀዳማይ ዝተምሃርናሉ ይዝከረኒ። ኣብ ፈተነ ክትኣቱ እንድሕር ደሊኻ just do the opposite. Simply. Don't watch, don't pray. The same thing. ነዚኦም ዝረኸቦም ይረኽበና ማለት። God forbid. እግዚኣብሔር ኣይበሎ። ግን that is what it is. ኣብ ፈተነ ክትኣቱ እንድሕር ደሊኻ ኣይትንቃሕ፣ ኣይትጸሊ። We possess the grace of God. ብቓል እቲ ጸጋ ኣምላኽ ንረኽቦ ለይትን መዓልትን ሲ ካብቲ ኣብ ቅድሚ ኣምላኽ ነሕልፎ ዝነቐለ ምሕረት ከኣ ይገብረልና እግዚኣብሔር። ምሕረተኛ ስለ ዝኾነ ነቲ መዓልቲ ዝኸውን ጸጋ ይህበና። እግዚኣብሔር ይመስገን። ስለዚ ሕልፍ ኢሉ እንታይ ኢሉ? Some moral weakness was shown also by King Asa. ብኣሳ፣ ብኪንግ ኣሳ ኸዓ ከምኡ ሞራል ዊክነስ ከም ተረኽበ ይነግረና። For 35 years he reigned as king he ruled. 35 ዓመት ከም ኪንግ ከም ዝነገሰ፣ he ruled with the fear of God. ብፍርሒ ኣምላኽ ከም ዝነገሰ ይነግረና። ከም ንጉስ ኮይኑ ንኽንዱ ዝኣክል ግዜ ከም ዝነገሰ ይነግረና። There was no idolatry but peace, rest and tranquility in his domain. ሰላም ጥራሕ እዩ ነይሩ። በቃ ረስት፣ ዕርፍቲ፣ ኣብቲ ግዜ ንግስነቱ ሲ ዕርፍቲ ሰላም እዩ ነይሩ። ሕልፍ ኢሉ እንታይ ኢሉ ሕጂ? But later Asa began to waver in his commitment to the Lord. ደሓር ግን ልክዕ ከምቶም ካልኦት ከኣ ንሱ ክርዕድ ጀሚሩ። እቲ ህይወቱ ናይ ምውዳቕን ምትሳእን ህይወት ክኸውን ጀሚሩ ማለት እዩ። ክደክም ጀሚሩ። He became oppressive and dictatorial. The Lord sent his prophet. ኣምላኽ ሕጂ ከምዚ ክገብር ምስ ጀመረ፣ ክደክም ምስ ጀመረ፣ ዘይኸውን ነገር ኦፕሬስ ክገብሮም ምስ ጀመረ፣ ዲክቴተር ክኸውን ምስ ጀመረ፣ ኣምላኽ ካብ ምሕረቱ ዝነቐለ ፕሮፌት ሰዲዱሉ። ሃናኒ ዝበሃል ፕሮፌት ሰዲዱሉ ማለት እዩ። To warn him፣ ከጠንቅቖ፣ but he would not listen። ክሰምዕ ግን ኣይከኣለን። Instead of taking correction, in his pride he became angry at the prophet's rebuke. ክንዲ ኮሬክሽን ዝወስድ፣ ክንዲ ምዕዶ ዝቕበል፣ ኣብቲ ፕሮፌት ሓሪቑ ማለት እዩ። Chastisement or rebuke came by way of disease. እቲ መቕጻዕቲ ብሕማም እዩ መጺእዎ። ሕልፍ ኢሉ እንታይ ኢሉ? The warning was meant to draw him back to the Lord. እቲ ዋርኒንግ ብሕማም ኮይኑ እኳ ይምጻእ እምበር ናብ ኣምላኽ ንኸቕርቦ እዩ መጺኡ። እግዚኣብሔር ይመስገን። But he was unrepentant. ንሱ ግን ኣብ ንስሓ ኣይኣተወን፣ ኣይተነስሐን። He could not seek the Lord. Instead ንኣምላኽሲ ክደልዮ ኣይደለየን። ገጽ ኣምላኽሲ ኣይደለየን። Instead ኣብ ክንዲዚ፣ ኣብ ክንዲ ገጽ ኣምላኽ ምድላይ፣ he sought cure from the hand of the herbalist. ሃርባሊስት ጠንቋሎ እዮም። ክንዲ ምኽሪ ኣምላኽ ተቐቢሉ ነቲ ፕሮፌት ሰሚዑ ዎርኒንግ ዝወስድ ኣብ ንስሓ ድኣቱ እግዚኣብሔር ግደፈለይ ዝብሎ ኣብ ጠንቋሎ ኸይዱ ማለት እዩ። And witch እዚኦም ከዓ፣ እዚ ከዓ ጠቢብ እዩ። ጠንቋሊ፣ ጠቢብ፣ witch doctor. He died from the disease. በቲ ሕማም ሽዑ መይቱ። ከምዚ ክሒዱ ድሞተ ኸ እንታይ ይጽበዮ? ገነት ዶ ይጽበዮ? እወ፣ እዚ ባዕልና ንመልሶ ማለት እዩ። Uzziah was helped by the Lord to become a highly successful inventor and an engineer. But success got into his head. ሳክሰስ ካዚ ኣብ ርእሱ ደይብዎ። እግዚኣብሔር ባሪኽዎ፣ ኢንጂነር ክኸውን ባሪኽዎ። ግን ኢንቨንተር ክኸውን ክፈጥር ነገራት ባሪኽዎ። ግን እቲ በረኸት ከዓ ኣብ ርእሱ ኣትይዎ፣ እቲ ሳክሰስ ኣብ ርእሱ ኣትይዎ። He became high minded, arrogant and incorrigible. ከመይ ብበረኸት እንተመጾ ኸማን ሰብ ክሳዕ ክንደይ ብኡ ክጠፍእ ከም ዝኽእል እንተ ዘይተጠንቂቕና ማለት እዩ። እግዚኣብሔር እንተባረኸና ክንዲ ከምቲ ዝደልየኒ ከይኮንኩ ከለኹ ክንዲ ዝባረኸንስ ከምቲ ዝደልየኒ እንተዝኾነሉ ዳ ክሳዕ ክንደይ ምባረኸኒ ክንብል እዩ ዝደልየና እምበር ንሱ ብርእስና ኣትዩሲ ንእግዚኣብሔር ክንዕቕ ኣይኮነን። ግን እዚ ኣብ ርእሱ ኣትይዎ ኢሉ ኣሮጋንት ኮይኑ በቃ ንእግዚኣብሔር ክሰምዕ ዘይደሊ ኮይኑ። He died a leper. ሌፐር እንታይ እዩ? ለምጻም ኮይኑ መይቱ። እግዚኣብሔር ይመስገን። ስለዚ ትምህርትታት እዚ እቲ ክፉእን ጽቡቕን ኣብ ቃሉ ስለ ዘጽንሓልና እግዚኣብሔር ይመስገን። David, the man after God's heart, the man who was so righteous that he would not kill his enemy. ናይ ዳዊት ላይፍ ኩላህና ንፈልጦ ኢና። ንጸላኢኡ ኸማን ክቐትል፣ he is God's anointed ኢሉ ክገድፎ ከሎ፣ ሳኦል እዚ ኩሉ ክደጋገኖ ከሎ ሲ፣ ዕድል ረኺቡ ከሎ ሲ፣ "This is God's anointed. I will not touch him. ኣይቀርቦን እየ። ኣምላኽ ዝቐብኦ ሰብ እዩ" ዝበለ became so morally weak that he killed the husband of a woman. He committed adultery with her. ዳዊት ከም ልበይ እዩ ዝበሎ እግዚኣብሔር፣ ጻድቕ ሰብኣይ፣ ሰብን ኣምላኽን ዝመስከረሉ፣ ንሰይቲ ንሰብኣያ ቀቲሉ ንኣ ወሪስዋ። ክሳዕ ክንድዚ ሰብ ብጸጋ ኣምላኽ እንተዘይኮይኑ ለይትን መዓልትን ኣብ ኣምላኽ ቀሪቡ ጸጋ ኣምላኽ እንተዘይተቐቢሉ ዋጋ ከም ዘይብልና ጥራሕ ረኣዩ። This is the end of man. ድሕሪ ኣብ ኣምላኽ ዘይተጣበቐ ለከ እግዚኣብሔር ሲ ስቕ ኢሉ ይኮነን ንቑሑን ጸልዩን ዝበለና። ብፍላይ ከ ሕጂ ኣብቲ ግዜ እቲ ንቑሑን ጸልዩን ድሕሪ ኢሉስ የሱስ ክርስቶስ ኣብ ኣፍ ደገ ዘለሉ ግዜ እዚ ክሳዕ ክንደይ ክንነቅሕን ክንጽልን ይግብኣና ማለት እዩ። ክሳዕ ክንደይ ኣብ እግዚኣብሔር ክንጣበቕ ይግብኣና። ግዜ ክሳዕ ክንደይ ግዜናስ ንርእዮ ኣለና። ብጣዕሚ ከፊኡ ብትርእዮ ኣብ ሓጢኣት ትኣቱ፣ ብዝሰምዖ ኣብ ሓጢኣት ትኣቱ። ጸጋ ኣምላኽ እንድሕር ልዩ ግን you are protected. We are protected. እግዚኣብሔር ይመስገን። እቲ ጸጋ ኣምላኽ እዚ ነቲ ክፉእ ነገር ርኢናዮ ወይ ሰሚዕናዮ ኣብ ሓጢኣት ክንዲ ንወድቕ ፕሮቴክት ይገብረና፣ ንንዕቆ ማለት እዩ። ነቲ ክፉእ፣ ነቲ ናይ ሰይጣን ነገር ክንንዕቆ ይገብረና እቲ ጸጋ ኣምላኽ። እግዚኣብሔር ይመስገን። ሕጂ ዳዊት ከዓ ከምዚ ክገብር ንርእዮ ማለት became so morally weak that he killed the husband of a woman. He committed adultery. ምንዝርና ምስኣ ገይሩ ማለት ሰብኣያ ቀቲሉ ሲ ምንዝርና ምስኣ ፈጺሙ። ኣብ ካልኣይቲ ሰበይቲ እንድሕር ኣቲኻ ሰበይትኻ ከላትካ ምንዝርና እዩ። ምንዝርና ምስኣ ፈጺሙ ኢሉ። እግዚኣብሔር ይመስገን። Righteous people sometimes ጻድቃን ሓንሳእ ኢሉ can be weak። ሪኦም ኣለኹም። ጻድቕ ሰብ ሓንሳእ ሓንሳእ ቶታል ዊክ ክኸውን ይኽእል እዩ። ነቲ ዘይደልዮ ክርኢ፣ ዘይደልዮ ክሰምዕ፣ ብዛዕባ ዘይደልዮ ነገር ክሓስቦ፣ ዘይግብኦ ነገር ክሓስብ፣ ኣብ ዘይደልዮ ነገር ክኸይድ፣ ዘይደልዮ ነገር ክሕዝ፣ ክሳዕ ክንድኡ ክደክም ይኽእል እዩ ጻድቕ ሰብ፣ እንደገና ዝተወልደ ሰብ፣ ናይ ኣምላኽ ሰብ። ጸጋ ኣምላኽ ጥራሕ እዩ ፕሮቴክት ዝገብረና። ጸጋ ኣምላኽ ጥራሕ እዩ ዘድሕነና። ንኽፉእ ክንንዕቆ ዝገብረና ጸጋ ኣምላኽ ጥራሕ እዩ። እግዚኣብሔር ይመስገን። Peter walked on the water, witnessed the transfiguration. ምስ ክርስቶስ ኣብቲ ከረን መን እዩ? ኣሜን። ከረን ምልውዋጥ ኣብኡ ምስ ደየቡ ንዝክሮ ኢና። እቲ ስቶሪ ሲ ንዝክሮ ኢና። ጴጥሮስ ኣብዚ ዘይንኸውን ክብሎ ከሎ ኣብዚ ዘይንኸውን ክብሎ ከሎ ንክርስቶስ እንታይ ንኤልያስ ሓንቲ ገዛ፣ ንሙሴ ሓንቲ ገዛ፣ ንዓኻ ከምኡ ሰሪሕናስ ኣብዚ ኮፍ ዘይንብል ክብሎ ክሳዕ ክንደይ ጥዒምዎ ከምኡ ክብሎ ከሎ ንርኢ ማለት እዩ። ነዚ ኩሉ ዝረኣየ ማለት እዩ። ብሓፂሩ ሲ እንታይ ኢና ካብዚ ንርኢ? ኣብ ማይ ከይዱ ኢልዎ። ኣብ ማይ ሲ ዎክ ዝገብር ሲ ሓይሊ ኣምላኽ እንተዘይኮይኑ ንሕና ኣብ ማይ ዎክ ክንገብር ሲ ኣይተፈጠርናን። ናቹራሊ ሰብ ኣብ ማይ ዎክ ክገብር ኣይኽእልን እዩ። ነዚ ርእዩ ኣብቲ ከረን ከዓ ሓይሊ ኣምላኽ ርእዩ። መዓል ሙሴ መፂኦም ኣብኡ ብዓይኑ ርእይዎም። ኣብዚ ዘይንኸውን ኢሉ እዚ ኩሉ ዊትነስ ገይሩ፣ እዚ ኩሉ ርእዩ ከብቅዕ እዩ ዝብለና ዘሎ ሕጂ። Of Christ and stoutly defended the Lord, his master, by cutting off someone's ear when they came to arrest the Lord. ንየሱስ ክርስቶስ ኣረስት ክገብርዎ ከለዉ እቶም ኣቕሽሽትን እቶም ምሁራትን ንዝክር ኢና። ብሴፍ ገይሩ እዝኑ ከም ዝቆረፀ ክሳዕ ክንድዚ ዝገበረ እዩ ዝብለና ዘሎ። ጴጥሮስ ሲ ኣብ ሓድሽ ኪዳን ንርኢ ኣለና ሕጂ። ጴጥሮስ ማለት እዮም ኣብ ብሉይ ኪዳን ንሪኦም ፀኒሕና። ጴጥሮስ ሕጂ ብሓድሽ ኪዳን እዚ ኩሉ ዝገበረ ክሳዕ ክንዲ ቦልድ ዝነበረ ሰብ፣ ክሳዕ ክንዲ ምስ ክርስቶስ ዝተመላለሰ ሰብ፣ እዚ ኩሉ ዝረኣየን ዝገበረን ሰብ፣ yet thereafter he denied the Lord thrice. ሰለስተ ግዜ ክሒድዎ ንጎይታ። እዚ ኩሉ ገይሩ ሲ ሰለስተ ግዜ ንክርስቶስ ክሒድዎ። ትስዕቡኑ ክትህልዉ፣ ትርድኡኑ ክትህልዉ ተስፋ ይገብር። እቲ ጻድቕ ሰብሲ፣ ብጸጋ ኣምላኽ ዝደሓነ ሰብሲ፣ ብጸጋ ኣምላኽ እንተ ዘይቀጺሉ ውድቀት ጥራሕ ከም ዝጽበዮ ኢና ርኢና። እግዚኣብሔር ይመስገን። ውሕስነትናሲ ጸጋ ኣምላኽ፣ ምድሓንና ብጸጋ ኣምላኽ፣ ምቕጻልና ብጸጋ ኣምላኽ። እዚ ኢና ንርኢ ዘለና። እግዚኣብሔር ይመስገን። መወዳእታ ሳልሳይ፣ ግዜይ ከይዳያ 5 ደቂቕ ዶ ክወስድ ይኽእል እየ? እግዚኣብሔር ይመስገን። እታ መጨረሽታ እንታይ እያ ትብል? Warfare of the righteous፣ እቲ ውግእ ናይ ጻድቃን እያ ትብል። ሕጂ ጥቕስታት ክበኩም እየ። ኣብ ብደገ ኮንኩም ትርእዩኒ ዘለኹም እውን ጥቕስታት ውሰዱ። ግን ሕጂ ደንብቦ ብዙሕ ኣይኮነን። ምስቲ ግዜ ቀልጢፈ ነቲ ተጻሒፉ ዘሎ ከንብቦ እየ፣ ግን ንዓኹም ጥቕስታት ክህበኩም እየ። ቀዳማይ ጴጥሮስ 2:11፣ ቀዳማይ ጴጥሮስ 2:11፣ ገላትያ 5:16ን 17፣ መጽሓፍ ገላትያ 5:16፣ 17፣ ቀዳማይ ቆሮንጦስ 9:27፣ ማቴዎስ 11:12፣ ኦኬ፣ እዚ ክገድፈልኩም እየ። ሓንቲ ጥቕሲ ኣንቢበ ግን ክዓጹ እየ ማለት እዩ። ሓንቲ ጥቕሲ ኣንቢበ ብኣ እዚ ጽሑፍ ዘሎ ከንብብ እየ፣ ድሓር ኣብኡ ክንዓጹ ኢና። ማቴዎስ 11:12 ከንብብ እየ። ማቴዎስ 11:12 ከምዚ ይብል፣ ካብ ዘመን ዮሃንስ መጥመቕ ክሳዕ ሎሚ መንግስቲ ሰማያት ብሓይሊ ትድፋእ ኣላ፣ ደፋእቲ ድማ ብሓይሊ ይዛረፍዋ ኣለዉ። ኣብ እንግሊዝኛ ሞር ሰንስ ይህብ እዚ ጥቕሲ። ብእንግሊዝኛ ከንብቦ ከለኹ ሞር ሰንስ ይብል። እንታይ ይብል ብትግርኛ? Since the day of John the Baptist, the kingdom of God suffered violence, and the violent take it by force ይብል። ሕጂ ኣብ ኪንግ ጀምስ ከምኡ የንብብ ማለት እዩ። ኣብ ካልእ ቨርሽን መጽሓፍ ቅዱስ ሕጂ ሞር ስፐሲፊክ ይኸውን። ኣብኡ እንታይ ይብል? Since the day of John the Baptist, the kingdom of God suffered violence, and the violent men ይብል። ሕጂ ኣብቲ the violence take it by force ይብል፣ ኣብቲ ኸዓ the violent men ይብል። ሕጂ እግዚኣብሔር ይመስገን። The violent men፣ እቶም ቫዮለንት ዝኾኑ፣ ቅዱስ ቫዮለንስ ማለት እዩ። ቅዱስ ቫዮለንስ ዘለዎም ሰባትሲ ብሓይሊ ይወስድዋ ማለት እዩ። ሓደ ግዜ ሲ እንታይ ኢለ ጽሊ ነይረ፣ ሕጽር ቢለ ምስክርነት ክነግረኩም እየ። 1 ሚኒት ትወስደለይ፣ ግዜ ከይዳ ከም ምዃና ርኢ ኣለኹ። እግዚኣብሔር ብመንፈስ ኣምላኽ ብመንፈስካ ምልኣኒ። ስለምንታይ እየ ብመንፈስካ ደይምላእ? What is your problem? ኣባይ፣ my problem. What is my problem? ኣባኻ ከም ዘየሎ እቲ ሽግር እፈልጥ እየ። ኣባይ ከም ምዃኑ ሲ እፈልጥ እየ። ግን ሽግረይ እስከ ንገረኒ። Where did I fall? Where did I lose it? Where did I miss it? እናበልኩስ እጽሊ ነይረ ማለት እዩ። ሕጂ እግዚኣብሔር ምሕረተኛ ኣምላኽ ስለ ዝኾነ ደንጊጹለይ። ናበይ ይወስደኒ? ነስመራ ይወስደኒ። ኣብ ናይ ኣውቶቡሳት ቦታ፣ እዘን ቀያሕቲ ዓበይቲ ኣውቶቡሳት፣ ታሽሙ ስቴሽን ናተን ትዝክርዎ ኢኹም ምሽ? ሕጂ እውን ይወስደኒ። እዛ ኣውቶቡስ ክሳዕ ኣፋ መሊኣ ይርእያ። ደሓር እንታይ ይብለኒ? ነዚአን ዝኣትውወን ሰባት ሓያላት ጥራሕ እዮም ይብለኒ። ሪኢኹም ኣለኹም? ነዚአን ዝኣትውወን ሰብ ክሳዕ ኣፋ እያ መሊኣ። ብሓንሳእ ጠልጠል ኢሎም ይኸዱ ገለ ምሽ? ሕጂ ነዚአን ዝኣትውወን ሰባት ሓያላት ጥራሕ እዮም ይብለኒ። ሕጂ እንታይ እዩ እዚ? ኣብዚ ኸ እንታይ ርኢና? እታ መንግስቲ ኣምላኽ ሲ እንታይ ኢልና? ብእንግሊዝኛ እንታይ ኢሉ? Suffered violence, and the violence take it by force. ደጊመ ብትግርኛ ከንብባ እሞ፣ ከምዚ ትብል፣ ካብ ዘመን ዮሃንስ መጥመቕ ክሳዕ ሎሚ መንግስቲ ሰማያት ብሓይሊ ትድፍእ ኣላ። ትደፍእ፣ እወ፣ ትደፍእ ኣላ። ደፋእቲ ድማ ብሓይሊ ይዛረፍዋ ኣለዉ። ብሓይሊ ይወስድዋ ኣለዉ ይብል ኣብቲ እንግሊዝኛ። ሕጂ The violence, take it by force. ሕጂ እቲ ኤክስፒሪየንስስ ኣብ ቃል ኣምላኽ ዘሎ ቅድስና ይኹን ምልኣት መንፈስ ኣምላኽ ይኹን ኩሉ ሰናይ ነገርሲ ከይባረኽካኒ ኣይገድፈካን እየ ዝብል ጥራሕ እዩ ዝወርሶ። እግዚኣብሔር ይመስገን። ቫዮለንት፣ ቅዱስ ቫዮለንስ። እግዚኣብሔር ይመስገን። በቃ ቅልጥፍ ኢለ ሕጂ 2 ሚኒት ወሲደ ነዚኣ ከንብባ እሞ ኣብኡ ክንውድእ ኢና። The righteous is always faced with battle, with warfare. ብኩናት ፌስ ዝኾንና ኢና። እቲ ጻድቕ ሲ ኣብ ኩናት እዩ ዝነብር ማለት እዩ። ኩናት ዝበሃል ነገር ንእምነተይ ብዙሕ ዝሓደገለ እዩ። ኣብ ኩናት ምስ ከም ዝኾንና ንነብር ናይ ኣምላኽ ሰባት ምስ ተረዳኣኒ ንእምነተይ ሲ ዓብ ነገር ዝገበረ ነገር እዩ። እቲ ጻድቕ ሲ ኣብ ኩናት እዩ ዝነብር። As a Christian, the devil is battling for your soul. ንህይወትና ከጥፍእ ሲ እቲ እንታይ ዝብል ቃል ኣምላኽ? ከም ዝጓዝም ኣንበሳ ኮይኑ ሲ፣ እቲ ጸላኤና ሲ ከም ዝጓዝም ኣንበሳ ኮይኑ ሲ ኣብ ከባቢና ይዘውር ከም ዘሎ ዝገልጽ ጽሑፍ ኣሎ። ሕጂ ኩሉ ግዜ ኣብ ኩናት ኢና፣ ምኽንያቱ ንህይወትና ከጥፍእ ዝደሊ ጸላኢ ስለ ዘሎ። If he can፣ ንህይወትና እንተኽኢሉ ሲ ንህይወትና ከጥፍእ፣ if he can, he wants to take you away from the kingdom. ዕላምኡስ እንተኽኢሉ፣ ዕድል እንተተረኺቡ ሲ ክምንጥለና፣ ከጥፍኣና እዩ ዕላምኡ። He wants to fulfill this through seemingly small sin. ብንእሽተይ ሓጢኣት ከጥፍኣና ይደሊ። No matter how strong you think you are, a little sin can bring you down. ዝኾነ ይኹን ሓይሊ ኣለኒ ኢልካ ሕሰብ፣ ንእሽተይ ሓጢኣት ዳውን ከውርደና ይኽእል እዩ፣ ክድርብየና ይኽእል እዩ። ስለዚ ክንጥንቀቕ ኣለና ማለት እዩ። The flesh fights against the spirit, and the spirit against the flesh. ስጋናን መንፈስናን ኩሉ ግዜ ኣብ ኩናት እዩ። ቦርን ኣገይን ዝኾነ ሲ እቲ መንፈስና እዩ እምበር ስጋና ኣይኮነን። ስጋና ኣንጻርና እዩ፣ ኣንጻር እዮም ኩሉ ግዜ። ስለዚ ሲ ስጋና ሲ ኣንጻርና እዩ ኩሉ ግዜ። Satan will be happy to have you overlook the battle for your own soul and begin to fight against flesh and blood. ሰይጣን ሲ ነቲ ኩናት ሲ ከም ብቐሊሉ ክንወስዶ እዩ ዝደሊ። እንታይ ደኣ ክንገብር ይደልየና? ኣብ ክንዲ ውግእና ምስኡ ዝኸውን፣ ቃል ኣምላኽ እንታይ ኢሉ ሲ? ውግእና ሲ ምስ ደምን ስጋን ኣይኮነን። እንታይ ደኣ ምስ ርኹሳት መናፍስቲ ኣብ ላዕሊ ብሰማይ እዩ። ሕጂ ነዚ ገዲፍና፣ ነዚ ረሲዕና ንሕድሕድና ክንበኣስ፣ ከምዚ እንድያ ገይራሃኒ፣ ከምዚ ኢላ እንድያ ኢላሃኒ፣ ከምዚ እንድዩ ኢሉኒ፣ ከምዚ እንድዩ ዝሓስበለይ ዘሎ ኢልና ምስ ደምን ስጋን ማለት ሰብ ማለት እዩ። ምስ ሰብ ክንዋጋእ ይደልየና፣ ንሕድሕድና ክንዋጋእ ይደልየና ማለት እዩ። This is the tactic of Satan. እግዚኣብሔር ይመስገን። ንሕና ግን we are not ignorant. ነቲ ናይ ሰይጣን ውዲት ሲ ኣይንስሕቶን ኢና፣ ኣምላኽ ይመስገን። But if you will be victorious in the daily battle, in the daily battle going on within your soul, you need to be violent with self, bad habits. እግዚኣብሔር ይመስገን። Or anything that can hinder you from getting into the kingdom. መንግስቲ ኣምላኽ ከይንኣቱ ዝጻረረና ዘበለ ቫዮለንት ክንከውን ኣለና ማለት እዩ። ንኡ ሲ ቫዮለንት ክንከውን ኣለና። ውግእና ሲ ምስ ደምን ስጋን ኣይኮነን ኢሉ። እንታይ ደኣ ምስ ርኹሳት መናፍስቲ ኣብ ላዕሊ ብሰማይ። ዝኾነ ይኹን ነገር መንግስቲ ኣምላኽ ከይንኣቱ፣ ኣብ ኣምላኽ ከይንጣበቕ፣ ጸጋ ኣምላኽ ከይንቕበል ብጸጉኡን ብቓሉን ከይንዓቢ ዝጻረረና ደበለሲ ቫዮለንት ክንከውን ኣለና ማለት። But the violent men take it by force. እግዚኣብሔር ይመስገን። ሕልፍ ኢሉ እንታይ ኢሉ? Satan does not like to fight ordinary skirmish. Skirmish ማለት ሲ ቶግ ምባል እዩ። ብውግእ ሲ ገለ ቶግ ኣቢሎም ይሃድሙ፣ ንእሽተይ ውግእ ማለት እዩ ብሓፂሩ። ነዚ ኣይደልን እዩ። ሜጀር ውግእ እዩ ዝደሊ ንሱ። He is always after significant people. ኢምፖርታንት ዝኾኑ ሰባት እዩ ዝደሊ። ነቶም ኣብ እግዚኣብሔር ጠቢቖም ክመላለሱ ዝወሰኑ ንኦም እዩ ዝደሊ። ነቶም ዓበይቲ፣ ነቶም እግዚኣብሔር ዝጥቀመሎም ንኦም ከጥፍእ እዩ ዝደሊ። If your life is significant in the hand of the Lord, if you have a significant role in the kingdom of God, if you have taken a stand for the Lord, Satan will be after not just your physical, but most importantly, your spiritual life. ኣብ እግዚኣብሔር ተጣበቕካ፣ እግዚኣብሔር ጥቀመልካ እንተ ደኣ ኮይኑ፣ ብዛዕባ ስጋኻ ጥራሕ ኣይኮነን ዝግደስ ሰይጣን። ብስጋኻ ጥራሕ ክመፀካ ኣይኮነን፣ ቀንዲ ብዛዕባ መንፈሳዊ ህይወትካ እዩ። ምኽንያቱ ንሱ እቲ ቀንዲ ዝበሃል። እግዚኣብሔር ይመስገን። ብኡ ክትደክም ወይ ንኡ ክትስሕት፣ ምስ ርኹሳት መናፍስቲ ብላዕሊ ኣብ ሰማይ ክንዲ ትዋጋእ፣ ምስ ስጋን ደምን ክትዋጋእ፣ ንኡ ከስሕተካ እዩ እቲ ዕላምኡ፣ እቲ ጸላኢ ማለት እዩ። እግዚኣብሔር ይመስገን። Jesus prayed for Simon Peter. ስለ ሳይሞን፣ ስለ ጴጥሮስ የሱስ ክርስቶስ ከም ዝጸለየ ንፈልጥ ኢና። Yet he fell when temptation came his way. ፈተነ ምስ መጾ ግን ዋላ ጸልዩሉ እኳ ከሎ የሱስ ወዲቑ ማለት እዩ። Why? It was because Simon Peter belittled the power, the intention, and the purpose of Satan. ሓይሊ ኣምላኽን ስለምንታይ ሓይሊ ሰይጣንን ስለምንታይ ዋግኦ ከም ዘሎን ንእሽተይ ገይሩ ስለ ዝቆጸሮ፣ ስለ ዝነዓቖ። ሓይልና ብኣምላኽ ጥራሕ እዩ፣ ምሽናፍና ብኣምላኽ ጥራሕ እዩ። ንጸላኢና ክንስዕረሉ ንኽእል ሓይሊ የብልናን። እግዚኣብሔር ግን ሓይልና። ኣብ እግዚኣብሔር ተወከለ ግን ይስዕር። እግዚኣብሔር ይመስገን። ክብሪ ንኣምላኽ ይኹን። ንሱ ግን ንዕቕዎ፣ ነቲ ሓይሊ ጸላኢ ንዕቕዎ ማለት። ስለዚ ወዲቑ። ኣምላኽ ሸለል ስለ ዝበሎ ኣይኮነን። ኣምላኽ ኩሉ ዝግበር ገይሩሉ፣ ጸልዩሉ፣ ግን ነቲ ሓይሊ ጸላኢ ንዕቕዎ። ስለዚ ወዲቑ። ስለዚ ንሕና ኸዓ ነዚ ርኢና ከም ናይ ኣምላኽ ህዝቢ መጠን ተጠንቂቕና ክንመላለስ ዘለና። ምሽናፍና ብኣምላኽ ደኣ እምበር ብርእስና ከም ዘይኮነ ፈሊጥና፣ እቲ ጠጠው ኢሉ ዘሎ ዝመስሎ ከይወድቕ ይጠንቀቕ። The righteous ought to watch. ጻድቕ ክነቅሕ ኣለዎ። Because eternal life is not something that is secure forever. If you don't watch and pray, if you don't watch and pray. እንተ ዘይጸሊናን እንተ ዘይነቂሕናን ሲ ኢተርናል ላይፍ ሲ፣ እቲ ዘለኣለም ህይወት ሲ ከንብባ እየ እንደገና። The righteous ought to pray. እቲ ጻድቕ ሲ ክጽሊ ኣለዎ። And watch. To pray, watch. Because eternal life is not something that is secure forever if you don't watch and pray. ሲኪዮር ኣይኮነን። እቲ ዘለኣለም ህይወት ሲ ሲኪዮር ኣይኮነን። ምስ ትጽሊ፣ ምስ ትነቅሕ ጥራሕ እዩ። እንተዘይነቂሕና፣ እንተዘይጸሊና፣ ሓንሳእ ድሒንና ኢና፣ ድሕሪኡ ዝገበርና እንተገበርና ዝበሃል ነገርሲ የሎን። ኣብ ሓጢኣት እንድሕር ወዲቕካ፣ ደፍነትሊ ትወድቕ ማለት እዩ። ደፍነትሊ እንተቐጺልካ ኸዓ ትጠፍእ። ብጽቡቕ ጀሚርካ ብጽቡቕ ክትውድእ ዝግባእ፣ ብጽቡቕ ጀሚርካ ብኽፉእ ትውድእ ማለት እዩ። ካብዚ ከምዚ የድሕነና። እግዚኣብሔር ይመስገን። The spirit is willing, but the flesh is weak. እግዚኣብሔር ይመስገን። እቲ ስጋ ድኹም እዩ። ንርእዮ፣ ኣብ ህይወትና ንርእዮ ኢና፣ ምሽ? ክንጽሊ ክንነቅሕ ክንብል ከለና፣ እቲ ስጋ ግን ደቅስ፣ ቁሩብ ደቅስ፣ ሕራይ ቁሩብ ክድቅስ እሞ፣ ብኣ ጌርካ ኸዓ ንጎ ምድሪ ትጸብሓካ ማለት እዩ። እዚ ስለምንታይ እዩ? ስጋ፣ እቲ ስጋና እንደገና ኣይተወልደን። እቲ ስጋና ኣንጻርና እዩ። እቲ መንፈስና እዩ እንደገና ተወሊዱ። ንሱ ክጽሊ ክብል ከሎ፣ ስጋ ግን ደቅስ። ስለዚ እዩ we have to watch and pray, lest you enter into temptation. ንቕሑን ጸልዩን ኣብ ፈተነ ከይትኣትዉ። ኣብ ፈተነ ክትኣትዉ ኸዓ ኣይትንቅሑን ኣይትጸልዩን። This will not be our portion. እግዚኣብሔር ይመስገን። እዚ ኣምላኽ ዝበለና እንድሕሪ ጌርና፣ ኣብ መጽሓፍ ቅዱስ ዝበለና ንቕሑን ጸልዩን ግን ንሕና ከምቶም ዝወደቑ ኣይንወድቕን ኢና። መወዳእታና ክጽብቕ እዩ። እግዚኣብሔር ይመስገን። ስለዚ እግዚኣብሔር ኩሉ ግዜ ከምዚ ዝቕርበልና ዘሎ እሞ እግዚኣብሔር ስሙ ይኽበር። ኣብዚ ክውድእ እየ፣ ብጸሎት ክንዓጹ ኢና። እግዚኣብሔር ይመስገን። ንጸሊ በሉ። ኦ እግዚኣብሔር ኣምላኽ፣ ጎይታ ሰራዊት፣ ዝነበርካን ዘለኻን ትነብርን ጎይታ፣ ብሽም የሱስ ክብሪ ንዓኻ ንህብ ኣለና። ምስጋና ንዓኻ ንህብ ኣለና። ውዳሴ ንዓኻ ይኹን ጎይታ። ኣምልኾ፣ ስግደት ኩሉ ንዓኻ ይኹን ንብል ኣለና። ብሓደ ሓሳብ ኮይንና ምስ ኣሕዋተይ እግዚኣብሔር ኣምላኽ ምስጋናና ተቐበል ንብለካ ኣለና። ስለ ፕረዘንስካ ተመስገን፣ ስለ ቃልካ ተመስገን፣ ሓድሽ ነገር ስለ ትገብር ኣብ ህይወትና ተመስገን። እግዚኣብሔር ኣምላኽ፣ ብጽቡቕ ጀሚርና ብጽቡቕ ስለ ንውድእ ተመስገን። መወዳእታና ስለ ዝጽብቕ ካባኻ ዝነቐለ፣ ካብ ሓለዋኻ ዝነቐለ ጎይታ ነመስግነካ፣ ንባርኸካ ኣለና። እግዚኣብሔር ኣምላኽ፣ ወግሐ ጸብሐ ብቓልካ ጌርካ ትምህረና፣ ትምዕደና ስለ ዘሎኻ ተመስገን። ኦ ጎይታ ሰራዊት፣ ባርኔና ኣብ ቅድሜኻ ጎይታ፣ ሕጂ ኸኣ እዚ ዝተምሃርናዮ ቃል ኣብ ልብና ገሊኡ 30፣ ገሊኡ 60፣ ገሊኡ 100 ክፈሪ ብሽም የሱስ ንዓኻ ኣሕሊፍና ንህቦ ኣለና። ኦ እግዚኣብሔር ኣምላኽ፣ ክንነቅሕ፣ ክንጽሊ፣ ዝተረፈ ህይወትና ጎይታ ስጉምቲ ክንወስድ፣ ክንጽሊ፣ ኣብ ቅድሜኻ ክንቀርብ እግዚኣብሔር ኣምላኽ፣ ዘጥፋእናዮ ኸኣ ኩሉ ሪስቶር ክኸውን ክትረድኣና ብሽም የሱስ ንጽሊ ኣለና። ነባሪ ሬስቶሬሽን፣ ነባሪ ሪቫይቫል ኣብ ህዝብኻ ንእውጅ ኣለና ብስም የሱስ። ብሓደ ሓሳብ ኮይንና እግዚኣብሔር ኣምላኽ ሓድሽ ነገር ክትገብር፣ ኣባኻ ዘጣብቐና፣ ኣብዚ መጨረሽታ ግዜ ጎይታ ከምተን ዋይስ ዝኾና ደናግል ኤክስትራ ኦይል ሒዝና ክንጽበየካ ጎይታ፣ ኦኩፓይ ጌርና እናመንጠልና ክምንጠል ዝግብኦ ጎይታ ክንጽበየካ ክትረድኣና ብሽም የሱስ ንጽሊ ኣለና። እናተሓጋገዝና ጎይታ፣ እናጸለና እግዚኣብሔር ኣምላኽ፣ እናነቓሕና ክንጽበየካ ጎይታ ሰራዊት ክትረድኣና ብሽም የሱስ ንጽሊ ኣለና። ነፍሲ ወከፍ ትሰምዕ ዘላ ሰብ ጎይታ፣ ካብዚ ቃል ኣምላኽ ዝተኻፈልናዮ ዝነቐለ ዋች ክትገብር፣ ክትነቅሕ እግዚኣብሔር ኣምላኽ፣ ክትጽሊ፣ ካብ ቀደም ንላዕሊ ክትጽሊ ክትረድኣና ንነፍሲ ወከፍና ብሽም የሱስ ንጽሊ ኣለና። ንስኻ ዘይዘራእካዮ ዘርኢ ንህዝብኻ ዘዕገሽግሽ ከኣ ብሓደ ሓሳብ ኮይንና በቲ ዝተዋህበና ስልጣን ብስም የሱስ ክርስቶስ ስራሕ ሰይጣን ደበለ ኩሉ ክፈርስ ንእዝዝ ኣለና። ኣምላኽ ዘይዘርኦ ዘርኢ ኩሉ ካብ ህዝቢ ኣምላኽ ክመንቁስ፣ ካብ ልቢ ነፍሲ ወከፍ ክመንቆስ ብሽም የሱስ ንጽሊ ኣለና። ኦ እግዚኣብሔር ኣምላኽ ጎይታ ሰራዊት፣ ውግእ ደቅኻ ክትዋጋእ ጎይታ ሰራዊት፣ ብሽም የሱስ ንጽሊ ኣለና። እቲ ጸላኢ ከም ውሕጅ ኮይኑ እኳ እንተመጸ ዝበልካ እግዚኣብሔር ኣምላኽ፣ እግዚኣብሔር ብመንፈሱ ክሰጎ እዩ ዝበልካና ጎይታ፣ ብመንፈስካ ጸላኢ ህዝብኻ ክሰጎ ብሽም የሱስ ንጽሊ ኣለና። ነዚ ዕድል እዚ ተጠቒምና ጎይታ ህዝብና ንዓኻ ኣሕሊፍና ንህበካ ኣለና። ሃገርና ንዓኻ ኣሕሊፍና ንህበካ ኣለና ጎይታ። ንወንጌልካን ህዝብኻን ጣልቃ ኣቲኻ ጎይታ፣ ከምቲ ብቃልካ ተጻሒፉ ዘሎ፣ ነቶም ንእግዚኣብሔር ዘፍቅሩ ከም ምኽሩ ኸኣ እተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና ዝበልካ ጎይታ፣ ንሰናይ ክትልውጦ እዚ ኩሉ ሽግር ናይ ህዝብና ጎይታ፣ ናይ ወንጌልካን ህዝብኻን ጎይታ ሽግር ንርእዮን ንሰምዖን ዘለና እግዚኣብሔር ኣምላኽ ንሰናይ ክትልውጦ ብሽም የሱስ ንጽሊ ኣለና። እግዚኣብሔር ኣምላኽ ካብ ህዝብና ኣብ ወጻኢ ዘሎ ይኹን ኣብ ዓዲ ዘሎ እግዚኣብሔር ኣምላኽ ጎይታ ሰራዊት ንዓኻ ደኽብሩ፣ ምድሪ ዝገላብጡ፣ ንሃገሮም ድወርሱ፣ ንኸባቢኦም ድወርሱ ክተተስእ ጎይታ ብሽም የሱስ ንጽሊ ኣለና። ኦ እግዚኣብሔር ኣምላኽ፣ ዝጀመርካዮ ትውድእ ጎይታ። ኣብ ህዝብና ጎይታ ብዙሕ ዘርኢ ዘሪእካ ኣለኻ። ኣብ ሃገርና ብዙሕ ዘርኢ ዘሪእካ ኣለኻ እሞ እግዚኣብሔር ኣምላኽ ጎይታ ሰራዊት፣ ነፍሲ ወከፍ ዝደሓነት ሰብ ጎይታ ብርሃንና ክበርህ ብሽም የሱስ ንጽሊ ኣለና። ናይ ሰይጣን ርኹሳት መናፍስቲ ኩልኹም ከኣ ነዚ ወንጌል ኣምላኽን ህዝቢ ኣምላኽን ኣብ ምድርና ትጻረሩ፣ በቲ ዝተዋህበና ስልጣን ብስም የሱስ ክርስቶስ ኢድኩም ክተልዕሉ ንእዝዘኩም ኣለና። ፕላንኩም ደበለ፣ መጻወድያታትኩም ደበለ፣ ድፋዓትኩም ደበለ፣ ዝወርወርኩሞ ፍላጻታትኩም ደበለ፣ ኣብ ወንጌል ኣምላኽን ኣብ ህዝቢ ኣምላኽን ብስም የሱስ ይፍረስ ንብል ኣለና። ሓሳብኩም ኩሉ ብስም የሱስ ኮንፊውዝ ይኹን ንብል ኣለና። ኣብ ምድርናን ህዝብናን ሓሳብኩም ኮንፊውዝ ይኹን ንብል ኣለና። ብሽም የሱስ ካብ ቤት ኣምላኽ ኮንፊውሽን ንእውጀልኩም ኣለና። ሕጂ ብላዕሊ ብሰማይ ብምድርን ብባሕርን ዘሎ ኩሉ ንህዝብና ንወንጌል ኣምላኽን ንህዝቢ ኣምላኽን ዝጻረር ኩሉ ብሽም ክርስቶስ ኢየሱስ ኩሉ ብርኪ ይንበርከኽ ዝብል ቃል ኣምላኽ ጽሑፍ እዩ። ብሽም ክርስቶስ ኢየሱስ ክትንብርከኹ ንእዝዘኩም ኣለና። ሽም ክርስቶስ ኢየሱስ ንእውጀልኩም ኣለና። ሕጂ ክትንብርከኹ ብኢየሱስ ክርስቶስ ስም ንእዝዝ ኣለና። ሕጂ ፕላንኩም ደበለ ኩሉ ኣብ ነፍሲ ወከፍና ከም ኢንዲቪድዋልስ፣ ከም ፋሚሊ፣ ብሃገር ደረጃ እውን ይፍረስ ዕላማኹም ንብል ኣለና። ሕጂ ብስም ክርስቶስ ኢየሱስ ሓሳብኩም ፋሕ ብትን ይእተዎ ንብል ኣለና። እግዚኣብሔር ኣምላኽ፣ ንስኻ እሙን ኢኻ ጎይታ፣ ንስኻ እሙን ኢኻ ጎይታ። እዚ ኩሉ ጸሎትና ትምልስ ኢኻ እሞ ተመስገን። ሓድሽ ነገር ኣብ ኩሎም ደቅኻ ክትገብር ኢኻ እሞ ጎይታ ተመስገን። እዚ ዓመት እዚ ናይ ሪቫይቫል፣ ነባሪ ሪቫይቫል፣ ነባሪ ሬስቶሬሽን ኣብ ህዝብኻ ክትገብር ኢኻ እሞ ጎይታ ተመስገን። ክብሪ ንዓኻ ንህብ ኣለና ጎይታ። ቤተሰብና ዘይደሓነ ኩሉ ጎይታ ንስኻ ክትረድኦም፣ ከምቲ ልብና ከፊትካ ዝበጻሕካና ክትበጽሖም ብሽም የሱስ ንጽሊ ኣለና። ከም ቃልካ ጎይታ፣ ንስኻ ብክርስቶስ ኢየሱስ እመን እሞ ንስኻን ቤትካን ክትድሕኑ ኢኹም ዝበልካና ጎይታ፣ ንነፍሲ ወከፍ ቤተሰብና፣ ነፍሲ ወከፍ ህዝብና ጎይታ ብምድሓንካ ክትበጽሖ ብሽም የሱስ ሕድሪ ንዓኻ ንህበካ ኣለና። ንሱ ይሓልየልኩም እዩ እሞ ሓልዮትኩም ኩሉ ኣብኡ ውድቕዎ ዝበልካ ጎይታ፣ ወንጌልካን ህዝብኻን፣ ሓልዮት ናይ ወንጌልካን ህዝብኻን ናባኻ ብእምነት ብሓደ ሓሳብ ኮይንና ነውድቖ ኣለና። ክትሓልየሉ ንህዝብኻን ወንጌልካን ጎይታ ሕድሪ ንዓኻ ንህበካ ኣለና። ዝተረፈ ግዜና ኩሉ ተረከብ ጎይታ ሰራዊት። ብሽም የሱስ ኣሜን።